ማይክ የብልካን። ኦኬ፣ ኢናፍ ኢዝ ኢናፍ። ማይክ እንድሕር ዘይብልካ ክትሓትት ከመይ ኣይኮነን። ኣለኹ ዶ? እስኪ ምልክት ሃቡኒ። ኦኬ፣ የቐንየለይ። ኣነስ ክሓትት ደልየ ዘለኹሲ፣ ነዚ ዕዱም ጋሻ፣ እዚ ውግእ ወያነ ዝኣተዎ ንህዝባዊ ግንባር ደጊፉሲ ሰልፍ ኢንተረስት ከም ምዃኑ ገሊጹ። ሜንሊ ከዓኒ እቲ ስትራቴጂክ ቦታ ንሱዳን ዘራኽቦም ናይ ህይወትን ሞትን ጉዳይ ስለ ዝኾነ ንሱ እትይዎም ዝብል ስለ ዝሰማዕኩ ሕጂ ኣትየ ኣብየ ክሓትት ደልየ። ኣለዉ ከዓኒ ተንተንቲ ከም ዝብልዎ ኣብቲ ግዜ እቲ ናይ ሶቭየት ፓወር ህላውነት ኣብ ቀርኒ ኣፍሪካ ዳይሬክትሊ ከዓኒ ኣብቲ ናይ ኤሪትራ ጉዳይ ኢንተርቨን ምግባራ፣ ኣቐዲሞም ወያነ ኢምፔሪያሊስት ፓወር እያ፣ ሶቭየት ዩኒዮን ሶሻል ኢምፔሪያሊስት እያ ዝብል መርገፂ ወሲዶም ነይሮም። ተጋድሎ ሓርነት በቲ ሓደ ወገን፣ ሶቭየት ዩኒዮን ሶሻሊስት ሃገር እያ፣ ስለዚ ነዚኣ ኣይንኹንናን ኢና ብዝብል፣ ዳርጋ ምስ ደርግ እውን ስምምዕ ክገብሩ ይቀራረቡ ነይሮም ዝበሃል ክስታይ ነይሩ። ስለዚ ሌተር ምስ ህዝባዊ ግንባር እውን ወያነ ዘጋጭዋ ዝነበረ ዝሕቶ ስለ ዝኾነ ኣብ መጨረሻ መሪሕነት ህዝባዊ ግንባር ምስ ሰሜን ኣሜሪካ ዝነበሩ ብፆትና እውን ዘሰሓ ንሶቭየት ዩኒዮን ዳይሬክትሊ ኣብ ናይ ኤሪትራ ጉዳይ ኢዳ እትያ ትዋግኣና ስለ ዝነበር ንዕኡ ፖለቲካል መልሲ ክህቡ ዘይምኽኣሎም እዩ ነይሩ። ስለዚ ኣብ መጨረሻ ግን ሶቭየት ኢንተርቨንሽን ህዝባዊ ግንባር እውን ኮኒናቶ። ስለዚ ሕጂ ብናተይ ተረድኦ፣ ብተረድኦ ናይ ወያነ እውን እንተ ደኣኒ ኣብ ኤሪትራ ተጋድሎ ሓርነት ስልጣን ሒዛ ፕሮ ሶቭየት ዝኾነት፣ ንሕና ከዓ ኣንቲ ሶቭየት ላይን ሒዝና ንምዕብልናናን ንኻልእ ዝምድና ኣብቲ ከባቢ ዘራጊት ክትከውን ስለ ትኽእል ክትውቃዕ ኣለዋ ብዝብል እዮም ኣብቲ ጉዳይ ኣትዮሞ። እዚ ማይነር ኢሹ ናይ ሱዳን መንገዲ ገለ ዘይኮነሲ ኣብኡ እውን ኣብ ግምት ኣትዩ ክኸውን ይኽእል እዩ። እቲ ሜይን ኢሹ ግን እዚ ኣይዲዮሎጂካል ጉዳይ ሶቭየት ሳፖርትድ ELF ኣብ ኤሪትራ ኮፍ እንድሕር ኢላ ንዓና ሰላም ኣይክህብን እያ፣ ፎር ክትከይድ ኣለዋ ሕጂ ብዝብል እዩ። እንታይ ርእይቶ ኣለካ ኣብ ልዕሊ እዚ? የቐንየለይ። ጽቡቕ፣ ኣይሰማዕኩዋን፣ ኣብ መንጎ ተቋሪጹ ነይሩ እቲ፣ ድገመለይ። ሰሚዕካኒ? እዋ። ኣይሰማዕኩዋን፣ መጀመርያ ተቋሪጹ ነይሩ እቲ ኔት። ሕጂ ኸ ትሰምዓኒ ኣለኻ? እዋ፣ ሕጂ ይሰምዓካ ኣለኹ። ሕጂ ይሰምዓካ ኣለኹ። እዋ፣ ኣነ ብዙሕ ግዜ ሰሚዐካ ኣለኹ ብዚ ገዛ ክትዛረብ ኣገዳሲ ዝኾነ ነገራት። ሕጂ እንታይ ክሓትት ደልየሲ፣ እቲ ናይ ተጋድሎ ሓርነት እቲ ኣዱሊስ ምስ ሓተተካሲ ዝኣተወትሉ ምኽንያትሲ ናታ ኢንተረስት ብሕልፊ ንሱዳን መራኸቢ ካዕፀዋ፣ እሱ ናይ ላይፍ ኖ፣ እቲኦም ወያነ እየ ዝብል ማለት እወ፣ እወ፣ ናይ ወያነ እየ ዝብል ዘለኹ። እወ፣ እወ፣ ናይ ላይፍ ኤንድ ዴዝ ሕቶ ስለ ዝኾነ፣ እሱ ሰልፍ ኢንተረስት ሂቡ ክትኣቱ ገይርዋ ዝብል ስለ ዝሰማዕኩ እየ። ሕጂ ኣነ ኸዓ እንታይ እየ ዝሰምዕ፣ ኣናሊስትስ ኣብቲ ከባቢ ዝብልዎ፣ ወያነ ፕሮ ኣልባንያ ስለ ዝነበሩ፣ እሞ ኣልባንያ ኸዓ ንሶቭየት ዩኒዮን ሶሻል ኢምፔሪያሊስት ፓወር እዚ ምስ ኣሜሪካ ዘለዋ ግጭት ከዓ ኢንተር ኢምፔሪያሊስት ኮምፐቲሽን እምበር ቢትዊን ሶሻሊዝም ኤንድ ኢምፔሪያሊዝም ኣይኮነን ስለ ዝኾኑ ዝበሃል ንሳቶም ኣቐዲሞም ሶቪየት ዩኒዮን ኢምፔሪያሊስት ፓወር እያ፣ ኢምፔሪያሊስት ፓወር ናታ ስትራቴጂክ ኢንተረስት ኣብ ዓለም ኢንታክት ክስታይ ንምግባር እያ ትኣቱ ዘላ ኢሎም መግለፂ ሂቦም። ሻዕብያ መሪሕነት ኦፍኮርስ እዚ ደፊሩ ክዛረብ ክወስድ ኣይከኣለን። ዳይሬክትሊ ኣብ ውሽጢ ኤሪትራ ኣትዮም ዋላ ናቶም ጀነራልስ ንሰውራ ኤሪትራ ከጥፉ እንዳወቕዑ ከለዉ ስቲል ሶሻሊስት ፓወር ይብልዎ ነይሮም። ምስ ኣብ ኖርዝ ኣሜሪካ ዝነበሩ ብፆትና እውን ሓደ ካብቲ ዋና መሰሓሓቢ ኮይኑ ካፒታሊስት ላይን ኤክስፖዝ ዝገበሩ ንናይ EPLF መሪሕነት በዚ ምኽንያት እዩ። ስለዚ ኣብ መጨረሻ ግን ናይ ሻዕብያ መሪሕነት ሶቪየት ኢንተርቨንሽን ኮንደም ገይሮሞ። እዚ ምስ ኮነ ምቅርራብ ምስ ሻዕብያን ወያነን ክኸይድ ጀሚሩ። ብዙሕ ዘሰሓሕቦም ዝነበረ ስለ ዝኾነ፣ ስለዚ ተጋድሎ ሓርነት ግን ኢንሲስተንትሊ ኮንሲስተንትሊ ሶቪየት ዩኒዮን ከም ጠበቓ ኮይኖም ሶሻሊስት ፓወር እያ፣ ፍሬንድ ኦፍ ዘ ኤሪትራን ሬቮሉሽን እያ ዝብል ኣብ ካድራታቶም ኩሉ ቃልሲ የካይዱ ነይሮም። ኩሉ እንዳተገብረ ከሎ ዴርፎር ወያነ እቲ ምስ ሻዕብያ ኮይኖም ንተጋድሎ ሓርነት ዘወቕዑዋ እዚኣ ኣብ ስልጣን እንደመፅኣ ጎረቤት ሃገር ሰላም ኣይክትበናን እያ፣ ስለዚ ገና ሕጂ ክትከይድ ኣለዋ ዝብል እዮም ክወቕዑዋ መዲቦም ዝብል ኣሎ እሞ እንታይ ርእይቶ ኣለካ ኣብዚ? ሕጂ ሰሚዕካኒ ዲኻ? ሰሚዐካ ኣሎ። ሰሚዐካ። ሰሚዕካኒ? ሰሚዐካ። ካላስ። እወ፣ እወ። ታንክ ዩ። ኣነ የለ ወሪደ ኣለኹ። ኣነ እኳ ብዛዕባ ኣዝዩ ቬሪ ኣይዲዮሎጂካል ፖለቲካል ክብድ ዝበለ ናተይ ርእይቶ እየ ዝዛረብ ዘለኹ። መጀመርያ ክሊየር ክትከውን እቲኣ ነገር ስጋብ ክንድዚ ደብፅሕ እውን ኮይኑ ይስምዓንን። ማለት ሲ ሓቂ ምዝራብ ተኾነ ሲ ወያነ ቬሪ ሕሉፍ ዝኾነ ዓይነት ኣረኣእያ ነይርዎም ብዛዕባ ናይ ሶቪየት፣ ብዛዕባ ኣነስ ምስቲ ዝነበሮም ፕሮግራም ብዛዕባ ናይ ብሄር፣ ብዛዕባ ናይ ትግራይ ጉዳይ፣ ናይ ተጋሩ ጉዳይ ኣብ ውሽጢ ኢትዮጵያ፣ እቲኦም ኣብቲ እዋን ዝነበሩ ምሁራት ናቶም ሲ ምናልባት ናቶም ሕሉፍ ኣጠማምታ እምበር ኣልባንያ ከም ኣልባንያ ሲ ኣብነት ክትውሰድ ኣይትኽእልን እያ ኣብቲ እዋን ብጀካ እቲ ቁኑዕ ዝኾነ ዓይነት መስመር ኣንቲ ኢምፔሪያሊዝም እንተዘይኮነ ሲ ስጋብ ክንድዚ ሲ ኮይኑ ይስምዓንን። ግን ክኸውን ይኽእል እዩ፣ ፍሉጥ ኣይኮነን። ኣነ ንመጀመርያ እየ ዝሰምዖ ዘለኹ እዚ ትንታነ። ግን ኣብ ናይ ሻዕብያ ሕቶ ወላ ሻዕብያ ዝፍርህ ዝነበረ ኢንተረስት ሲ ዝንቀሳቐሱ ሕብረት ሶቪየት ይኹን ኣሜሪካ ይኹን ናቶም ኢንተረስት ፕላስ ሕብረት ሶቪየት ሲ ንዕኦም ዝስዕብ ስርዓት ተረኺቡ ወይ ኣብ ኢትዮጵያስ ንዕኡ ከውድቕ ሲ ኦቶማቲካሊ ናቶም ኤነሚ እዩ ስለ ዝወስዶ። ግን ንሕናስ ኣየን ዓቕሚ ሃልዩና ኢና ንሱፐር ፓወር ክንገጥም ዝብል ክትዕ ነይሩ ብውሽጥና። ሕብረት ሶቪየት ክኹንንዎ ከለዉ ኣብቲ ጉባኤ ኣነ ሓደ ካብቲኦም ሰባት ግን ካብ ሓልዮት ዝተበገሰ እዩ። ምፍታው ናይቲ ሕብረት ሶቪየት ዘይኮነስ ሓልዮት ነቲ ሰውራ ሲ ከመይ ጌርና ንሕና ሲ ነዚኦም ኮኒንና ሲ ዝያዳ ሓግዝዎም ነቲኦም ፀላእትና እንተዘይኮነ እቲ ኣብ ውፅኢታ ሲ ኣድላይ ነገር ኣይኮነን። ኢቭን እቲኦም ክኹነን ኣለዎ ዝብሉ ዝነበሩ ምኩሻም ንኣሜሪካ እዩ። ሓቂ ክንዛረብ ተኾና ምክንያቱ ካባይ ከም ዝመፀት እቲኣ ሓሳብ ዳሕራይ ተረዲኣትና ማለት እዩ። ኣብ ናይ ተጋድሎ ሓርነት ኣነ ተጋድሎ ሓርነት ከም ውድብ ሞር ሪያሊስቲክ ዝነበረ ኮይኑ ይስምዓኒ። ተመሊስና ሕጅስ ብናፃ ኮይና ክንፈርድ ተኾና ሞር ሪያሊስቲክ ዝኾነ ዓይነት ውድብ ኣብ ኣጠማምትኡ ብዙሕ ነገራት ግን እቲ ፀገም ኣብ ውሽጡ ዝነበረ ፀገማት እዩ። ምናልባት ነዚ ኣካይዳ ናይ ቬሪ ፕራግማቲክ ዓይነት ኣካይዳ፣ ቬሪ ሪያሊስቲክ ዓይነት ኣካይዳ ዘይቕበሉ ነይሮም ክኾኑ ይኽእሉ እዮም። ካልእ ኣለካ እቲ ምንፅብራቓት ናይቲ ሕብረተሰብ እውን ዓብዪ ተራ ተፃዊቱ፣ ኣብ ናይ ቀቢላ ኣብ ናይ ገለመታት ነገራት። ሶ ኣዝዩ ዝበሰለ ዓይነት ስጋብ ክንዲ ምንድዚ ዘመራምር ፖለቲካዊ ውድባት ኣብ ኤርትራ ኮይኑ ትግራይ፣ እንድዒ ኣነስ ናይ ምሁራት ዘረባ እዩ እዚ። በር ክትሪኦ ከለኻ ሲ መብዛሕትኡ ከመይ ጌርካስ ተሓልፎ ነቲ ንሱ ከዓ ኣፀጋሚ እዩ ነይሩ ኣብቲ እዋን እቲ። ምክንያቱ ሓቂ ክንዛረብ ተኾና ስርዓት ናይ ደርጊ ንግደፎ እቲ ፋሽስታዊ መልክዕ ናቱ ግን ናይ ብሓቂ ለውጢ ዝፈጠረ ብኢትዮጵያ መርገፂኡ ኣንፃር ኢምፔሪያሊዝም ገለመለ ገለመለ ዝብል ሲ ንሕና ከምኡ ዓይነት ጭርሖታት እንዳልዓልና ሲ ከመይ ጌርና ኢና ንታሽሙ ንገብር ዘረባታት እውን ነይሩ። ኣብዚ ከምዚ ዓይነት ነይሩ እቲ ኣይዲዮሎጂካል ፖለቲካል ክርክር ግን ተራቂቕካ ስጋብ ናይ ኣልባንያ ናይ ገለመለ ናይ ገለመለ ኣነስ እንድዒ ኣይመስለንን ኣይመስለንን። ንነገራት ሲ ልዕሊ ዓቕሙ ምሃብ ሓደ ሓደ ግዜ ኮንፊውዝ እዩ ዝገብረካ። ከም ኣካይዳ ናይ ወያነ ኣብቲ ግዜ እቲ ይመስለኒ ኣነ ከምዚ ሸቐጥ ዓይነት እዩ። ምክንያቱ ካበይ እዮም ኣምፂኦሞ ዳሕራይ እቲ ምልባም ኣዳፕት ኮይኖም ምስቲ ውድዓዊ ኩነታት ናይ ኢትዮጵያስ ለውጢ ፈጢሮም ናይ ብሓቂ እዚ ዝከሓድ ነገር ኣይኮነን። ሶ ኣብኡ ሕሉፍ ኣጠማምታ ሕሉፍ ኣረኣእያ ቬሪ ኤክስትሪም ዝኾነ ሲ ታክቲካሊ ከመይ ጌርካ ናይ ሓደ መድረክ ትጥቀመሉ እንተዘይኮነ ናትካ እምነት ናይ ብሓቂ ምስ ንዑ ሒዝካ ኢኻ ትኸይድ። ሻዕብያ ተመሳሳሊ ኣብ መወዳእታ ሲ ኩሉ ጥልመት ዝመፀ ሲ ገሊኦም ከምዚ ኸማና ፅፈትን ገለመታትን ኣባና እያ ትርከብ እምበር ኣብ ካልእ ሲ የላን እንዳበልካ ኢኻ ትኸይድ ነርካ። ኣብ መወዳእታ ተረኣኻስ ዝኸፍአ ናትና ኮይኑ። ኣብ ተጋድሎ ሓርነት ኣነ ሞር ሪያሊስቲክ ኮይኑ ይስማዓኒ። ይምዝንዎ ነይሮም ፅቡቅ እቲ ነገር። እቲ ሓንቲ ዝነበረት ጌጋ ከም ቬሪ ሂስቶሪካል ዝኾነ ዓይነት ውድብ ምስ ናቱ እቶም ገለመታትን ብቁዕ መርሕነት ረኺቡስ ተረዲኡስ ከመይ ጌርካ ንካልኦት ትሓቁፍ እዚ ስለ ዝተሰኣነ እዩ እምበር ተጋድሎ ሓርነት ኣብ ብዙሕ ነገራት ክትሪኦ ከለካ ተመሊስካ ክትጉምጉሞ ከለካ ክትሪኦ ከለካ ሪያሊስቲክ ዝኾነ ዓይነት እንታሽሙ ነይርዎም ዝያዳ ካባና ኣብ ሻዕብያ ዝነበርና ማለት እዚኣ ክብለካ ዝኽእል እቲ ዝፈልጠን እየ ተዛሪበያን። ምናልባት ካልእ ነይሩ ክኸውን ይኽእል እዩ፣ ኣነ ዘይፈልጦ። ወዲ ኣሎ። ኦኬ፣ ታንክ ዩ ክቡር ጋሻና ኣቦና ገዲም ተጋዳላይ ኣሕመድ ኣልቀይሲ። ሓደ ካብ ወዲና ድዩ? እወ፣ ፍሪ ቶክ ዝብል በዚኣ ጌርና ሕቶን መልስን ክንዛዝም፣ ምኽንያቱ ግዜ ብዙሕ ወሲድና። ክቡራት ኣሕዋት፣ ኣይ ቲንክ ዘለኩም ሕቶ ናብ ርእይቶ ቀይርኩም ኣብቲ ናይ ርእይቶን ለበዋን ዘሎ መድረኽ ከምኡ ጌርና ክንቅጽሎ ንኽእል ኢና። ምኽንያቱ እታ ግዜ ኣናዊሕናያ ስለ ዘለና። ፍሪ ፎር ቶክ፣ ኣነ ንጋሻና ክሓትት እየ። ሓደ ኣሎ፣ ሓንቲ ወይ ነይሩ ሓቲትናዮ፣ ምልክት ኣይሃበናን፣ ብኸምኡ ገልጸነ። ፍቓደኛ እንተኾንካ ሓንቲ ሕቶ ክትቀበል ናይ ሓደ ሓውና ኣብ ሪጋ። ኖርማል፣ ኖርማል፣ ደሓን። ኦኬ፣ ኦኬ። ፍሪ ቶክ ብፍቓድ ናይ ጋሻና ሬዶ። ኦኬ፣ ኦኬ። ሽኩረን፣ ሽኩረን። ኣነ መራ ኡኽራ ኣኽ ኣሕመድ፣ ሽመይ ቀይረ ኣለኹ። ኣብያትኒ እቲ ኣነ ቀደም ሽመይ ብሶት ኣልሓቅ ኣትየ ነይረ። ኣብያትኒ ኦስ ኣስፍ ኣነ ረቢሸኩም። أخ أحمد، عندي سؤال أخير وواضح جدا. سؤالين تقريبا. السؤال رقم 1، خليني أسألك بالትግርኛ عشان نكسب الزمن. السؤال كالآتي. ኤርትራ ብ1991 መናጻ ወጺኡ። 1993 ብሪፍረንደም ብዕሊ ልኡላዊት ሃገር ኮይና ዓለም ተኣሚናትላ። ካብ 1993 ክሳብ 1998 ኤርትራ መሬትና ተሪፉና ኣሎ። ኤርትራ ናጻ ወጻ፣ ግን መሬት ተሪፉ ኣሎ። ባድመ ወገለ ካብ ዛላምበሳ፣ ገለ ካብ ብሪ ኢላ ኣይተዛረበትን፣ ኣጽቂጣ ነይራ። ምስ ተባእሱ መሬትና ተወሲዱ ክትዛረብ ጀሚራ ማለት እዩ። ሽዑ እስኻ ኣብ መድሕነት ነርካ፣ ብደረጃ ሚኒስተር ናይ ገዛውቲ ናይ መሬት ሚኒስተር ነርካ። ኣብዘን 5 ዓመት from 1993 to 1998 ኣብ ስልጣን ዝነበሩ ኣብ ኤርትራ እወ ናጽነትና ወሲድና፣ ግን ከምዚ መሬት ተሪፉና ኣሎ፣ ኢትዮጵያ ወሲዳቶ ኣላ፣ ኤርትራ ካብዚ መሬትና ንኽትወጽእ ንሓታ ኣይበለትን። ካብ ጸሮና፣ ዛላምበሳ፣ ብሪ፣ ብዓቢኡ ከኣ ባድመ። ምስ ተባኣሱ መለስን ኢሳያስን መሬትና ተወሲዱ ኢላ። እንተዘይባኣሱ መጽቀጠት ነይራ ኤርትራ ማለት እዩ፣ መሬት ንTPLF ምገደፈትሉ ማለት እዩ። እንተዘይባኣሱ። ሕቶ ረቕም 1። ቁጽሪ 2፣ ኣብዚ ናይ ጀርመን ዝነበረ ናይ መድረኽ እታ ምንቅስቃስ ብ25 ኣባላት ዝተመስረተት ኣብኣ ሽምካ ተጠቒሱ ነይሩ ከም ኣባል፣ ምስቶም 25 ከም ኣባል መድረኽ። ሕጂ መድረኽ ትፈርስ ኣላ፣ ውድብ ትኸውን ኣላ፣ ምስ ኤክስ ፈሪሳ ከም እወ፣ ሰሚዐ ናይ ሰመረ ሃብተማርያም። ሕጂ ስምረት ትጽንበር ኣላ ምስ በዓል ኢንክ ዋይልድ፣ ምስ በዓል ዶክተር ገብረ፣ ምስ በዓል ጸጋ ሃንስ ውድብ ይኾኑ ኣለዉ። ኤክስ EPDP እዮም እሳቶም ማለት እዩ። ኣብዚ ወርሒ እዚ ወላ ገለ ክገብሩ እዮም ጉባኤ። ኣባልነትካ ቀጻሊ ድዩ? ኣብዚ ውድብ ኣባል ክትኸውን ዲኻ? እዘን ክልተ ሕቶ ከውሕደልካ፣ ሳልሰይቲ ነራ ክገድፋ እየ። ዋ የቐንየለይ፣ ዋ ሶሪ፣ ቀደም ወሪደ ሽዑ ዘይሓተትኩ። ዋ ታንክ ዩ ቨሪ ማች። የቐንየለይ፣ تفضل حبيبي. شكرا. ሓደ፣ እቲኣ ቀዳመይቲ ብዛዕባ ናይ ዶባት፣ ኣነ እቲ ጌጋ፣ ሓደ፣ ኣብቲ ሚኒስትሪ ዝነበርኩሉ ኣነ እዋን፣ ካብ 90ን ድሕሪ ሪፈረንዱም ማለት እዩ፣ ዳርጋ 7 ወርሒ፣ 8 ወርሒ እየ ሰሪሐ። ብድሕሪኡ መፂኡ እቲ መሻክል ማለት እዩ፣ እቲ ፀገማት ስጋብቲ ኣብ ጉባኤ ናይ ናቕፋ። ኣብ መሬት ሃሊኻስ ኩሉ ካርታ ናይ ኤርትራ፣ ኣነ ባድመ ዝበሃል ኣነ ሰሚዐ ኣይፈልጥ። ኣበይ እዩ እቲ ባእስን ገለመታትን እውን ፐርሰናሊ ናይ ነብሰይ እየ ዝዛረብ ዘለኹ። ብመትከል ከዓ ኣነ ከም ቀዳማይ ሕቶ ይወስዶን እየ። ምክንያቱ ሲ ከምቲ ሕጂ ንብሎ ዘለና መጀመርያ ክስራዕ ዘለዎ ነገራትን ገለመታትን እዚ፣ በቲ ታሪክ ዝተምሃርናዮ፣ ኢቭን ናይ ሰውራ ናይ ቦልሸቪክ ኣብ ሩስያ ሲ ምስ ተዓወቱን ገለመታትን ኣሎ መሬት ደሳሕብ ዝነበረስ ይትረፈና ኣብዚ እዋን። ዳሕራይ ምስ ዓበዩ ባዕሎም እቲኦም መሬቶም ዝወሰዱ መሊሶምሎም መሬቶም። ስለዚ ሲ ኣብቲ ሰራርዓ ቀዳምነት ክወሃቦ ዘለዎ ሲ ሕቶ ንኣበይ ዶብካ። ሕጂ እቲ ጌጋ ከዓ ብሸነኽ ኢትዮጵያ ዝዓበየ ጌጋ እዩ ነይሩ። ምክንያቱ ሲ ሓንቲ ሃገር ተጠሚራ ነይራ ምሳኻስ ኖ ናጽነታ ወሲዳ እያ። ከም ግቡእ ኣብቲ እዋን ክቕበልዎ ከለዉ ናጽነት ናይቲ መሬት ዝተማልአ ነገራት ኣየን እዩ ናትኩም ኣየን እዩ ናትና ተሓንጺጹ እቲ ከም ኮፒ ይወሃብ እዩ ንዩናይትድ ኔሽን። ዳሕራይ ኣብቲ ንኣሽቱ ነገራት እዚኣ ትኣቱ እዚኣ ትወፅእ ገለመታት ይህሉ ይኸውን፣ ግን እዚ እውን ኣይተገበረን። እዚ እውን ኣይተገበረን። ምርጫ ይኣምኑሉ ነይሮም ተጋድሎ ሓርነት ትግራይ፣ ርእሲ ውሳነ ናይ ህዝቢ ኤርትራ ብኣ መሰረት ተገይራ እቲኣ ሪፈረንዱም፣ 99.9 ንበሎ እቲ ውፅኢት ናቱ ነይሩ። ተኣዊጃ ኣብቲኣ እዋን ናጽነታ ከም ዝወሰደት ኤርትራን ገለመታትን። ኣነ ሕቶ ናይ ዶባት ኣይመስለንን ስቲል። ሕጂ እውን ፈኺሱ እቲ ነገር። ባዕሎም ኣፍኪሶሞ፣ ባዕሎም ኣትሪሮሞ። ስጋብ ደረጃ ናይ ሞትን ገለመታትን ኣብፂሖሞ፣ ሕጂ ከዓ ኣፍኪሶሞ። ስለዚ ሲ ስለምንታይ እዮም ዘይሓቱ ነይሮም? ኢሳያስ ሲ ምስ በለ እቲኦም መርሕነት ብከምኡ ዓይነት ምርባሽ ኣነስ ቅንዕቲ ኮይና ኣይትረኣየንን። ቅድሚኡ ነይሩ። ኣነ ሓንቲ ክዛረበላ ዝደሊ ንታሪክ፣ ኣነ ዝነበርኩዎን ግዜ ዓመታት እዩ። ዝምድና ናይ ሻዕብያን ዝምድና ናይ ሓርነት ትግራይን ሲ ብሰላም ዝኸደሉ እዋናት ኣዝዩ ዝተወሰነ እዩ። ሰምብሬ ክበኣሱ ኢኻ ትሰምዕ። ንሕና ከዓ እቲኦም ቀዳሞት ቪክቲማይዝድ ድያ ዝኾኑ፣ ግዳይ ዝኾኑ ንሕና ኢና ነርና ኣብ ዜና ዝነበርና። ምክንያቱ ተዋሂባቶም ነይራ ዕድል ናይ ፕሮግራም ናይ ሰዓት ዶ ላላ ናይ 2 ሰዓት ምሳና መሳርሕትና ብሓንሳ ንበልዕ፣ ብሓንሳ ንሰቲ፣ ብሓንሳ ንድቅስ፣ መልእኽቲ ትመፀካ ካብ መርሕነት ጠጠው ኣብልዎ ነቲ ፕሮግራም፣ ጠጠው ይብል እቲ ፕሮግራም። ፀኒሖም ክምለሱኹም እዮም ገለመታት ይበሃል። ኣነ ስሙስሊ ዝኾነት ዓይነት ዝምድና ኣይነበረትን። ምክንያት እንታይ እዩ? ገለመታት ኩሉ ሓደ ስልበጥ፣ እቲ ስልበጥ፣ እቲ ስልበጥ። እዚ ዝፈልጦ ታሪክ እዩ። ምናልባት ኣብቲ ናይ መወዳእታ ዝተቐየረ ነገራት ክህሉ ይኽእል እዩ። ምክንያቱስ ንገዛእ ርእሶም ቀይሮሞ እቲ ናቶም ኣጠማምታ ወላ ኣካይዳ ፖለቲካሊ ማለት እየ። ሓደ ሓደ ሕቶታት ኣብ ውሽጢ ካድረታት ናይ ህዝባዊ ግንባር ነይሮም። ኣነ ሓደ ካብኦም እየ። ኣነ ብዙሕ እቲ ዝምድና መንጎኦም ክልቲኦም ደስ ኣይብለኒ ነይሩ፣ ንዛረበሉ ነርና። ንሕና ክንሕግዝ ይግባኣና ንህዝቢ ትግራይ፣ ህዝቢ ትግራይ ውፁዕ እዩ። እዚ ተልእኾስ ናትና እዩ። ብዛዕባ ካትዕ ነገር የለን። ስለምንታይ እዩ ድሕፀር ኣብ ህዝቢ ትግራይ? ኣይ ኩሉ ህዝቢ ናይ ኢትዮጵያ ውፁዕ እዩ። ክንሕግዝ ተኾንና ንሕና ብታሪክ መፂኡ እቲ ነገር ንሓያላት ኮይንና ሲ ክንሕግዝ ተኾንና ሲ ነቲ ኩሉ ውፁዕ ህዝቢ ክንሕግዝ ኣለና። ክሕፀር የብሉን ኣብ ትግራይ። In the same time ከዓ ከምዚ ናይ ሽፎኒስት ዓይነት፣ ኣይትረሳዕ፣ ኣብ ኤርትራውያን ኩሉ ግዜ ሓሳስያ ኣላ። መንጎ ትግርኛ ናትና፣ መንጎ ትግራይ ከምዚ ሓደ ዝወስዱ ሰባት ኣለዉ። ከምዚ ፅባሕ ኤምፓየር ክትቀውም እያ ገለመታት ዝብል ዝስምዖም ሰባት ኣለዉ። ብዙሕ ነገራት ኣሎ። So ስለምንታይ ኢና ኣብዚ ከምዚ ዓይነት ነገራት ንሕግዝ? ኦኬ፣ ኣብቲ ዝተወሰነ ደቡ ዝሓለወ ጉዳይ ሓገዝና ግን ንኩሉ ውፁዕ ህዝቢ ናይ ኢትዮጵያ ክኸውን ኣለዎ ዝብል ዘረባታት መክተዓትን ነይሩ። በቲ ካልእ ሸነኽ ከዓ ንሶም ኣዝዩ ተረርቲ ስለ ዝነበሩ ኣብቲ ኣካይዳ ናቶም ፖለቲካሊ፣ ኣይዲዮሎጂካሊ፣ ኢቭን ኣብቲ ኣታሕዛ ናይ ህዝቢ ሰምዕ ስለ ዝኾነ እቲ ሕካያታት ሲ ደስ ኣይብለካን። ንኣብነት ኣነ ዝሰማዕክዎ ንበል፣ ንኣብነት ኣነ ብቐረባ ካብ ኤርትራውያን ኣይኮነን፣ ካብ ሓደ ወዲ ፍራንሳ ዝሰማዕክዎ መሳርሕትና ነይሩ። ከይዱ ፊልም ክገብረሎም ኣብ መወዳእታ መፂኡ ክዕልለኒ ከሎስ፣ ኣኺ ኣነስ ኣብ መንጎ ተመክሮ ናይዚኦም ሲ ኣብ መንጎ ተመክሮ ናይ ፖል ፖት ኣብ ካምቦድያ ሓደ ኮይኑ ይስምዓኒ። እዚ ናቱ ፍርዲ እዩ። ሕጂ ከምዝን ወዲ ዝን ክትሰምዕ ከለኻስ ኢድ ኣለካ ማለት እዩ። እዚ ኩሉ ህውከትን ዕግርግርን ምናልባት ንሶም ኣመሓይሾሞ ኮኑ፣ እቲ ኣካይዳ ናቶም፣ ኣጠማምታ ናቶም፣ ኣተኣላልያ ናቶም ኣረጋጊፆም ከዓ ክተዓፃፀፉ ከም ዝኽእሉ ሲ ከም ውድብ ይኹን ከም ሰብ ይኹን ከም መርሕነት ይኹን ናይ ብሓቂ ዝክንኩሕዶ የብልናን። ግን ስሙስሊ ትኸይድ ነይራ እቲኣ ዝምድና ኣለዋ ናታ ዕላማ ዝበሃል ነገር የለን። ሕሉፍ ሓሊፉ ሰራዊት ናትና ከይዱ ክዋጋእ ምስኦም ኣብ መወዳእታ ብባእስን ብተኹስን እኳ እያ ተወዲኣ። ምናልባት እዚ ዝክሮ ንኹኑ ሕሉፍ ሓሊፉ እቲ ህዝቢ ንገዛ ርእሱ ኣንስቲ በርበረ እንዳሓዛ ዓይኒ ተጋደልቲ እንታሽሙ ክገብራ ኣጋጢሙ። ስለዚ ሕርኽራኻት ኣዝዩ ዝመልኦ ዓይነት ዝምድና። እዚ ሓደ ካብቲ ዓብዪ ፕሮብለምስ ኮይኑ ይረኣየኒ። ምክንያቱ ክልቲአን ውድባት ሻዕብያ ትኹን ዋላ እቲኦም ትግራይ ይኹኑ ስትራቴጂያዊ ኣጠማምታ ንሓዋሩ ከመይ ክትከውን ኣለዋ ዝምድና መንጎ ኤርትራን መንጎ ኢትዮጵያን፣ ኣነ ኣብ መንጎ ክልቲኦም was absent። እዚ እዩ ከዓ ፓራኽ ዘእተወ መወዳእታ። ምክንያቱ ኩሉ ሓደ ብበለፅ ብናቱ ሽግር፣ እዚኦም እንተሃለውስ ክፈኩስ እቲ ሓይሊ ናይ ትግራይ፣ ሓይሊ ናይ ደርጊ፣ እቲኦም ከዓ ተመሳሳሊ ዓይነት ኣተሓሳስባ ከመይ ጌርካ ትብለፀሉ ነቲ ካልኣይ ዓይነት ዝምድና እዩ ነይሩ። እዚኣ እቲኣ ሓቂ ክንዛረበላ ተኾና፣ ንሳ ከዓ ውፅኢታ እዚ ዝረኣናዮ ዲዛስተር ንክልቲኡ ህዝብታት ስጋብ ሎሚ ዋጋ ዝኽፈለሉ ዘሎ ጉዳይ እዩ። እዚኣ እቲኣ ቀዳመይቲ ሕቶ። እቲኣ ካልኣይቲ እንታይ እያ ነይራ? ኣይ፣ እንታይ ሽሙ? ወዲአ ኣለኹ። እቲኣ ቀዳመይቲ ሕቶ፣ እቲኣ ካልኣይቲ ረሲዐ እያ። ናይ መድረኽ፣ ናይ መድረኽ ኣነ ቅድሚ ሕጂ መሊሰያ ነይረ። መድረኽ ከም ጠርናፊ ናይቲአን ኩለን ውድባት ተባሂሉ ይንቀሳቐሱ ነይሮም። ኣይፋልኩምን፣ ብከምዚ ክኸውን ኣይክእልን እዩ። እዚ ዝነበረ ክትዕ እዩ። المهم ከይዳ እቲኣ ተመክሮስ ዓብዪ ተራ ኣይተፃወተትን። ካልኣይቲ ተመክሮ ገይሮም፣ እቲኣ ካልኣይቲ ተመክሮስ ዳርጋ ዘፍርዮ ነገር ኣይነበረን። ኣብ መወዳእታ ምሕቃቕ ናይቲኣ መድረኽ መፂኡ። ሕጂ ምትእኽኻብ ናይዚአን ኣነ እኳ ሽማተን ኣይፈልጠንን እየ፣ ግን ሓንቲ ነገር ክብላ ዝደሊ፣ ስጋብ ሕጂ ዝሰማዕክዎ ጉዳይ የለን። ብጀካ ኣኼባ ገይሮም መስለኒ ንሓደ ውድብ ክቀውም በዚአን ዝተፈላለያ ውድባት ናይ መን ምዃኖም ብዙሕ ነገራት ዝፈልጦ ጉዳይ የብለይን። እቲ ሕቶ ዘሎ እንታይ እሞ ሓድሽ ነገር? ኣነ ዝፈልጦ ነገር የብለይን። ግን እንታይ እሞ ሓድሽ ነገር ከቕርቡ ሕጂ? ቁሩብ ተይንጸመም፣ ንጽበ፣ ንርእዮ እቲ ውጽኢት ናቱ። ብዛዕባ ናተይ ኣባል ድየ ኣባል ኣይኮንኩን ዝገርም ነገር፣ ኣነ ኩለን እቲአን ውድባት ኣለኒ ምስአን ዝምድና። ዝምድና ክብል ከለኹ ሲ ንዝኾነ ዝሓተኒ ኣይኣቢን እየ። ጥራይ ሃገራዊ ኹን ማለት ሲ ኣባልነት ዘይኮነስ ዝኾነ ዓይነት ሓገዝ። ንበል ንኣብነት፣ እንታይ እዩ ሽሙ? ሃገራዊ ባይቶ። ሃገራዊ ባይቶ ኣኼባ ገይሮም መስለኒ፣ ኣብ ሓደ ተጠርኒፎም ገለመታት ኣለዉ። ካብቲኦም ካድረታት ሲ ንዓ በጃኻ ጸሓፈና ብዛዕባ ናይ እንታይ ሽሙ ናትካ ርእይቶስ ኣለዎ ሚዛን ገለ የለን። ጽቡቕ ዝኾነ ዓይነት ጽሑፍ ጽሒፈ ኣለኹ። ሃገራዊ ጠባይ ክህልዎ ኣለዎ። I am ready ክትሓገዝ። ድሕሪ ሕጂ ንደልዮ መሪሕነት ኣይብልና ዋላ ገለ መቸምና ጥራይ ሰብ ኮይኖም ክሰርሑ ኣለዎም። ሰብ ኮይኖም እቲ ሃገራዊ መስመር። ምኽንያቱ ሓንቲ ከነስተብህለላ ዘለና፣ እዚ ኩሉ ፋሕፋሕ ናይዚአን ውድባት ኣብ መወዳእታ ኩሉ ናተን ፕሮግራማት ዓጀውጀዋት ኣኪብካ ከተንብቦ ተኾንካ ኣብ ምንታይ እዮም ዝፈላለዩ ኣይርዳእካን እዩ። ስለዚ ኣባል ናይ ኩለን ክትከውን፣ ሃገራዊ ንስኻ ባዕልኻ ክትከውን ኣለካ። እዚኣ ወደሓንኩም፣ ወዲአ ኣለኹ። ኦኬ፣ ታንክ ዩ ክቡር ጋሻና። እሞ በዚ እቲ መድረኽ ናይ ሕቶን መልስን ክንዛዝሞ ክቡር ጋሻና፣ ይቕሬታ እንዳሓተትና ነዊሕ እውን ሒዝናካ። ተኸታተልትና፣ I think፣ ኣብ ሪጋ ዘለኹም፣ ኣብ ዘለኹማ፣ ብርእይቶን ለበዋን መልክዕ ጌርኩም፣ ነቲ ከተቕርብዎ ዝሓሰብኩም ሕቶ ከተቕርብዎ ትኽእሉ ኢኹም። ክቡር ጋሻና፣ ገዲም ተጋዳላይ ኣቦና ኣሕመድ ኣልቀይሲ፣ ሕጂ እውን የቐንየልና ብሽመይን ብሽም ኣመሓደርቲ ክፍሊ ዜጋን ብሽም ኩሎም ተኸታተልትናን፣ ነዚ ዕድል ብፍቓድ ወይ ከዓ ብጠለብ ናይ ሕድሪ ጀጋኑና ነዚ ዕድል ረኺብና፣ ሎሚ ዘልዓልካዮ ዘተ ፍቓደኛ ኮንካ ምሳና ኣብ መንጎና ናይ ዘተ ምሸት፣ ብሽም ኩሎም እንዳመስገንኩ ደጊመ፣ ሕጂ እውን ኣብ ህይወትኩም ጥዕናን ኣብ ስራሕኩምን ቃልስኹምን እውን ኣሳልጦን ዓወትን እንዳተመነኹ፣ ክቡር ጋሻና፣ ኣብ ቀጻሊ ተመሳሳሊ ኣርእስትን ምስ ህሉው ኩነታት ዝኸይድ ሕቶታት ዘለዎ ኩነታት ዘለዎ እውን ምሳና ኮንኩም ከምዛ ናይ ሎሚ ቀጻሊ ርክብኩም እንዳተማሕፀንኩ፣ ኣብዚ ናይ ሎሚ ዝወዓለ ዘተ ዝቐረበ ሕቶን መልስን ተረሲዑ ኣሎ ትብልዎን መልእኽቲ ንሰማዕናን ተኸታተልትናን ናይ መጠረሽታ ቃል ንዓኹም ክህበኩም ኣቦና ኣሕመድ ኣልቀይሲ፣ ብድሕሪኡ ናይ መደብ ሕቶን መልስን ክንዛዝሞ፣ ሕጂ እውን ደጊመ። ይቐንየለይ። ሽኩረን ጀዚለን። ገለ ሕቶታት መሊሸን ንክኸውን ተስፋ ይገብር። ጥራይ ሎሚ እቲኣ ቀንዲ ናተይ መብጻዕታ ንኹላትኩም፣ እዚ ተጀሚሩ ዘሎ ናይ ይኣክል ብዝኾነ ይኹን እንዳኣረምና እንዳመዓድና ከመይ ገይሩ ናቱ ዳይሬክሽን ሓልዩ ኣብ ዕላምኡ ከም ዝወቅዕ ናተይ ለበዋ። ወደሓንኩም፣ ደሓን ሕደሩ። ባይ። ኦኬ፣ ታንክ ዩ ክቡር ያና ኣቦና ኣሕመድ ኣልቀይሲ። ሕጂ እውን ደጊምና የቐንየልና ብሽም ኩልና፣ ብሽም ኩሎም ተኸታተልትና፣ ሕጂ እውን ደጊምና የቐንየልና። ኣብ ቀጻሊ ህዝባዊ ኣርእስትታትን ኣጋጣምታትን ርክብና ክንቅጽል ደጊምና የቐንየልና ክቡር ጋሻና ኣሕመድ ኣልቀይሲ። ሽኩረን፣ ደሓን ሕደሩ። ደሓን ሕደሩ ኣሕመድ ኣልቀይሲ፣ ደሓን ሕደሩ። ክቡራት ተኸታተልትና ኣብ ሪጋ ዘለኹም፣ እተን ካባ ከነልዕለልኩም ኣብ ናይ መደብ ርእይቶን ለበዋን ደቃይቕ 5 ደቂቕ ክሳብ 7 ደቂቕ ወይ 7 ክሳብ 10 ደቂቕ ሓንቲ ክንገብረልኩም። ኦኬ። እንዳወጻኹም ዶክተር ኢንክ፣ ዶክተር ኢንክ ዋይልድ ቀይሕ ኣልዒለልኩም ኣለኹ፣ ክጽግመኩም ይኽእል እዩ። ኣብ ሪጋ ምስ በጻሕኩም ወጺኹም እተዉ ፕሊስ። ደቃይቕ ከኣ ሓግዙና፣ በዓልኩም 7 ክሳብ 10 ደቂቕ ዘሎ ዕድል ተጠቂምኩም ነቲ ድሕሪኹም ዘሎ ሪጋ እንዳተቐባበልኩም፣ እስከ ኣብ ኢንክ ዶቶረ ኣውጺኣቶ ኣላ። ብድሕሪ ዶቶረ ኣሳግራ ኣለኻ ዶ? ኣሳግራ፣ ክቡር ኣቦና ኣሳግራ፣ ኣሳግራ። ቀይሕ የብልኩምን ሕጂ። ክትዓብየኩም ግን ትኽእል እያ ማይክ ክትሕዝዋ። ቀይሕ ስለ ዝወዓለት ምክንያት ኩሉ ከጸግም ይኽእል እዩ። ኦኬ፣ ኣሳግራ እንድሕር ዘየለኻ፣ ዘየለኹም፣ ሶሪ፣ ባዚት። ቀይሕ የብልካን ባዚት። ቀይሕ የብልካን። ኢናፍ ኢስ ኢናፍ። ኤረትርያ ዲክሽነሪ። ቀይሕ የብልኩምን ኩልኹም። እሞ እቶም ክትሓቱ ደሊኹም ዘለኹም ወጺኹም ክሳብ ትኣትዉ ሓንቲ ንእሽተይ ሙዚቃ ዶ ጌርና ከነፋንዎ ጋሻና? ሓድነትና ተቐሪብኪ ተለኺ ገለ ኣብ ቀረባ ተለኪ። እቶም ክትሓቱ ደልዩ በጃኹም ወጺኹም እተዉ እሞ ኩልኹም ሪጋ ሓዙ። ከምኡ ክንገብር፣ ንዓኹም ክስታይ ክንጽበ። ሓድነትና ኣብ ቀረባ ተለኺ፣ ንጋሻና ኣትሊስት ገለ ሙዚቃ ክንገብረሉ፣ ታንክ ዩ ሓድነት። ታንክ ዩ፣ ታንክ ዩ፣ ታንክ ዩ፣ ሓድነትና፣ የቐንየልና ሓድነትና ሓፍትና። ኣብ ሪጋ ዘለኹም፣ ኣይ ሆፕ ወጺኹም ኣቲኹም ክትኮኑ፣ ማይኩም ክትሰርሕ እያ ሕጂ። ኣይ ሆፕ፣ ደጊምና እውን ነቦና ኣሕመድ ኣልቀይሲ፣ ሕጂ እውን ብሽም ኩሎም ተኸታተልትና እንዳመስገና፣ የቐንየልና ክቡር ኣቦና ኣሕመድ ኣልቀይሲ። ኣብ ቀጻሊ እውን ከምኡ ኣርእስትታትን ዛዕባታትን ናይ ዘተ መደባት ሒዝካ ክትመጽኣና እንዳተማሕጸና፣ ሕጂ እውን ደጊምና የቐንየልና ኣቦና ኣሕመድ ኣልቀይሲ። ናይ ሎሚ ዝነበረ ዘተ ሕጽር ኢልና ክኸውን ይኽእል፣ ግን ኣብ ቀጻሊ ክንምልኦ ኢና። እቲ ብመንጎ ብሕቶታት ዝመጽእ ዝነበረ ሕጋግ መዓት ሕቶታት መጺኡ፣ ርእሱ ዝኸኣለ ኣርእስቲ፣ መደብ ክተሓዞ ዝግባእ ኣርእስትታት፣ ኣይ ሆፕ ኣብ ቀጻሊ ንዕኡ ግምት ኣእቲኻ ከምኡ ዓይነት መደባት ሒዝካልና ክትመጽእ። ባዚት ኣለኻ ተኾንካ፣ ባዚት፣ ኢናፍ ኢስ ኢናፍ። ኣብ ሪጋ ዘለኹም ተሓቲተ ምልክት ሃቡ ትሰምዑ እንተለኹም መታን ክትስክንዋ ማይክ፣ ማይክ ስክንዋ ኣብ ሪጋ ዘለኹም። ኢናፍ ኢስ ኢናፍ። ባዚት። ኣነ ደ ሓይለ መንእሰይ ኣለኹ ዶ? ዶክተር፣ እወ፣ ዶክተር ኣለኻ፣ ኣብ ማይክ ኣለኻ፣ ኣብ ሪጋ ይጸናሕካ ግን ኣብ ማይክ ኣለኻ። ናብ ሪጋ፣ ሪጋ ነረ እንዲ ዓንተ ጸዊዕኻኒ፣ ኢዳ ኢለ ኣብዚ ኢደይ ከም ዘላ ርእየኒ ግን ሰምዓኒ ነበርካ። ወፂኻ ስለ ዝበልካኒ እንተዘይኮኑ መስርዕ ናተይ እዩ ሓይሊ መንእሰይ። እወ ንዶክተር ከማን ዓንተወይ ነይሩ ንፅውዖ ነይርና ዶክተር ዓንተወይ። መድረክ ሒዘ ነይረ። ደሓን ፀገም ኣይኮነን። ብዙሕ ሰብ ኣብ ሪጋ የለን። ደሓን ተማቐልዋ። ንስኹም ትልብሙ ካባና፣ ንስኹም ትልብሙ ካባና። ደሓን ፀገም ኣይኮነን። ጠባይ ክንበደለ ሓይሊ መንእሰይ። እዛ ኣሕመድ ቃይድ ዝሃባ መልሲ ናይ ወያነ ንሜደ ኤርትራ ዓዲምኩም ንህዝባዊ ግንባር ንተጋድሎ ሓርነት ንክትህረም እዚ ማእከላይ ሽማግለ ተሰማሚዕሉ ድዩ ዝብል ሕቶ ኣነ ኣብ ካልኣይ ሕቶ መጀመርያ ሓቶ እዛ ሕቶ እዚኣ ግን ኢሉኒ። እወ ክቡር ኣቦና ኣሳግራ፣ ፖለቲካዊ ቤት ፅሕፈት ዝወሰኖ ውሳነ ኢሉ መሊሱ ነይሩ እንተዘይተጋግየ ኣብታ መጠረሽታ ክስታዩ ፖለቲካዊ ቤት ፅሕፈት ዝወሰኖ እዩ። ኣነ መጀመርያ ሕቶታት ኣብ ካልኣይ ሕቶታት ካልኣይ መስርሕ ሒዘ ነይረ ሓቲተዮ። እዛ ሕቶ ይመለሳን ኢሉኒ። ኣነ ባዕለይ ኢሳያስ ባዕሉ ኣሲሩኒ ድሕሪ እስር ቤት ኣብ ጎደና ሰንዲኒ ኣብ ጎደና ተሰንዲየ ነይረ። እዚ ተምፅኦ ዘለኻ ሕቶታት ክምልሶ ኣይክእልን እየ ኢሉኒ። ኣዱሊስ ሕጂ እዛ ሕቶ እዚኣ ዓሳጊራ ሓቲቱካ ግን መልሲ ሃብካዮን። ሕጂ ተመሊሰ እዛ ሕቶ ሓተካ ደሊ ኣለኹ ኢልዎ ኣዱሊስ። ንወያነ ሜዳ ኤርትራ ዓዲምኩም ንተጋድሎ ሓርነት ኤርትራ ንክትህረም ብማእከላይ ሽማግለ ተወሲኑ ድዩ ምስ በሎ እወን ኢልዎ። እዚ ሕማቕ ታሪክ ናቶም ኣነ ርእይቶይ ንምንታይ እታ ዘምፅኣ ነበረ ምኽኒት ኣብ ሳሕል ንሕና ኮርደም ምስ ኣተና ተጋዳሎ ሓርነት ኤርትራ ዝዓበየ መሳርያ ካብቲ ቦታ ስሒቦም ኣንቀሳቒሶምና። ንሕና ኣብ መቆረቆር ኣቲና ጥራይ እዩ መሊስዋ። በዚ ብከምዚ መሰል ኢና ተጋድሎ ሓርነት ንክትህረም። ኣያ ሳጌራ፣ ኣያ ሳጌራ፣ እሱ ዝበለ ብመሪሕነት እዩ ተገይሩ እምበር ብማእከላይ ሽማግለ ኣይበለን። ብመሪሕነት ናይቲ ግንባር እያ ተወቂዓ ጀብሃ እዩ። ስለዚ ኣብቲ ቃላት እውን ነቲ ሰብ ካልእ ምእንቲ ከይስምዖ ኣነፅር ኣቢልካ። እወ፣ ስምዓኒ ትማሊ ሓደ ኣባል ማእከላይ ሽማግለ ንሕና በቲ ተጋድሎ ሓርነት ኤርትራ ዓበይቲ መሳርያታት ንሕና ዋርጣ ከም ዘለና ክገብር ኣይግባኣን ኢሉ መልሲ ዝህብ ነበረ። እዚ ግን መደብ እዚ ኣብቲ መሪሕነት ናይ ህዝባዊ ግንባር ሓደ ስልጣን ዘለዎ መሪሕነት ከም ዝነበረ። ክቡር ኣሳግራ፣ ዋላ ሓንቲ ንሕና ኣብቲ ልሳን ናይ ክቡር ጋሻና ኣቲና ክንምልስ እኳ ኣይንኽእልን ኢና ነቲ ዝበሎ። እንተኾነ ግን ጌጋ ብሓፈሽኡ እንታይ ይብል ነይሩ? ኣብቲ እዋን እቲ ናይ ምንባር ሕቶ እዩ ነይሩ። ስትራቴጂካዊ ዝኾነ ናይ ምንባር ሕቶ ስለ ዝነበረ ብወገን ህዝባዊ ግንባር ይኹን ብወገን ወያነ ይኹን ናይ ምንባር ሕቶታት ነይሩ። እንተኾነ ግን ኣብ መጠረሽቱ ብፖለቲካዊ ቤት ፅሕፈት ዝተወሰነ ውሳነ እዩ ነይሩ። ብዝተፈላለየ ሕቶታት ገይሩ ብዝመፀሉ መልክዓት ኣብ መጠረሽትኡ ነቲ ኣገላልፃ ብኣፉ ዝበሎ እቲ ናይ ህላውነት ጉዳይ ነይሩ። ህዝባዊ ግንባር ብመሰረቱ ኣብቲ ሒዛቶ ስትራቴጂካዊ ቦታታት ንዓ ስግኣት ክኾና ዝኽእል ዓበይቲ ሃማፋት ስለ ዝነበረ ንዑ ቀዳምነት ሰሪሓቶ ነይራ። ብወገን ወያነ እውን ከምኡ ካልእ ዓይነት ንዕኦም እውን ስግኣታት ዝነበሮ ነዚ ብፖለቲካዊ ቤት ፅሕፈት ዝወሰኑ እቲ ቀንዲ ፀገም ግን ዝነበረ ኣብቲ መሪሕነት ተጋድሎ ሓርነት ካብኡ ንላዕሊ ፀገማት ነይሩ ኢሉ ነዚ ኩነታት ብግቡእ መዝሚዙ ናብቲ ዝድለ ክታይ ዘይምኻኑ። I think እታ ናይ ኣቦና ጋሻ ልምድ ነበረ በዚ ኣነ ዝተረዳእኩዋ መልክዕ ጥራሕ ዘይኮነች በዚ ስም ዝገለፀልና ሎሚ ደግማ ዘሎ። ከም መሪሕነት ኮይኑ ወይ እቲ ፖለቲካዊ ቤት ፅሕፈት ዝወሰዶ ውሳነ ኣብ መጠረሽታ ዓሊ መን ገሊፅዎ እንታይ ዓሊ መንእሰይ፣ እዚ መልስታት ምሳኻ ሰሚዐዮ እኳ እየ። ከምኡ ነበረ፣ ከምቲ ኣገላልፅኡ ዝገለፆ ኣይኮነን ነበረ። ዓሊ መንእሰይ፣ እዚ ካብ ዳንካልያ ናትና ኢሎም መደብ ገይሮም። ምሳኻትኩም ስምዓኒ እሞ ያሳጊራ ስምዓኒ ክቡር ሓው። ንሕና ኣርእስቲ ሒዝና ጋሻ ነምፅኣልኩም፣ እስኹም ግን ኣብቲ ሕማሙ ሰብ ትመልስዎ። ኣብቲ ናይ ቀደም ሕማም እንድሕር ኣለኩም ኮይኑ ሕማምኩም ትመልስዎ። እዛ ኣርእስቲ እዚኣስ ናይ ጀብሃ ንህዝባዊ ግንባር ዝደፍኣታ ኢልና ኣምፂናያ። ስለምንታይ ኢኹም እስኹም ኣብ ናይ ቀደም ቁስሊ ጥራይ ክትፍንቅሉ፣ ንህዝቢ ኤርትራ ኣብ ቅርሕንቲ ጥራይ ከተንብርዎ ትደልዩ? ኣነ ኣይፈልጥን እየ። እዚኣ ዘይትርድኣኒ ነገር ዘላ። ዝሓለፈ ሓሊፉ እዩ፣ ሕጉስ ኣይኮነን ሙሉእ ህዝቢ ኤርትራ። ንዕኡ ደምሲስና ግን ዝሓዝካ ሒዝካ ኣርክብ ኢልና ይኣክል ኢልና ተበጊስና። ስለምንታይ ኢና ንሕና ካልኣይ ከም ብሓድሽ ነቲ ናይ ቀደም ጀብሃ ከመይ ገይራ ኣትያ፣ ህዝባዊ ግንባር ከመይ ገይራ ኣትያ፣ ኣብ ከምኡ ሕቶ እቲኹሞ ነቲ ጋሻ? ኣርእስትና ከማን ኣይነበረን። ኔቨር። ከነምፅኦ ከለና ሰብ ከነናቑት ኣይኮነን። ሰብ ክመሃርን ክሓትትን ካብኡ ሓንጎሉ ንኸስፍሕ ኢልና ነምፅኦ። እስኹም ግን ኣብ 80ታት ተወደአ ፀገም እንድሕር ድሕሪት ክትመልሱና ኮይንኩም ሲ ከመይ ጌርና ኢና ምሳኻትኩም ንቕድሚት ክንስጉም? ክልተ ስጉምቲ እንድሕር ከይድና ብኻምቻ ናብ ድሕሪት ትስሕቡና ኣለኹም። ፕሊስ ኣያና ሳጊራ ካብቲ ዝበሎ ኣሊኹሞ ነቲ ጋሻ ከይፈተወ ኣኽቢርኩም ቴንኪዩ ክተል ኸይሩ። ካብ ምንታይ ይኣትዩ ዘሎ እዚ ጋሻ እዚ? ስለዚ ቁሩብ ንሕና ነቲ ዝምህረና ነገራት ሓድነትና ሰብኣይ ኣሎ። በጃ ክውፅዮ ሙሉእ መዓልቲ ክርብሸና ውዒሉ። ኣቦይ ንኡስ ደሓን እታ እሾም እንዲ ከምኡ ክንገብር ክንኣልዮ ኣለና። እንታይ እሞ ክንገብር ኤርትራዊ ግን ኣብቲ በጃኻትኩም ኣብቲ ሃናፂ ዝኾነ እዚ ሰብ እዚ ሲ ንዓኻትኩም ንኽምህር ኢሉ ካብ ክንደይ መንቀራቕሮ ተቐራቒሩ ኣትዩ ከምኡታት ክመፅእ ከሎ ሲ እንተኾነ ኣመስግንዎ፣ እንተዘይኮነ ከዓ ሲ ከምዚ እንዲ ኢሉ ኢልካ ናይ ጀብሃ ቀደም ናይ 80ታት ዘኪርኩም ቃንዛኹም በጃኹም ሕማም እንድሕር ኣለኩም ሕማማትኩም ኣብ ገዛኹም ኣብ ባይታ ግበርዎ። ኣረስዑና እዚ ታሪክ እዚ። ንሕና ፅባሕ ንግሆ ብታሪክ ኣብ ሃገር ምስ ኣተኹም ተፀባፀቡ። ሕጂ ግን ኣድሕንዋ እታ ሃገር እታ ትጠፍእ ዘላ እስከ። ስለዚ በጃኻትኩም ቀደም ናይ ጀብሃ ናይ 80ት ብደንከለ ከምዚ ኮይኑ ኣብ ክሳድ ከምዚ ኮይኑ ኣብዚ ኮይኑ እዚ ርእሲ እዚ ንሕና ሒዝና ኣየምፃናዮን ዝጋሻ እዚ። ካበይ ኣምፂኹሞ እዚ ርእሲ እዚ ንስኻትኩም ኣይፈልጥን። እዚ ሕማም ዘለዎ ሰብ እዩ ከምኡታት ኮለል ዝብል። ስለዚ ግደፉና በጃኻትኩም። እዚ ጀብሃ ህዝባዊ ግንባር ዝበሃል ክልቲአን ውድባት ኤርትራውያን እየን። ክልቲአን ከዓ ህዝቢ ሃዲቐለን እዩ። ሕጉሳት ኣይኮናን። ቁስልና ከዓ መሊስኩም ከዓ ኣይትግድኡና ነው። ኣሕዋትና ናፍትን ናፍትን እዮም ጠፊኦም ዘለዉ። ስለዚ በጃኻትኩም ህሉው ታሪክ ገዲፍኩም ህሉው ኩነታት ንሕሰብ። ያ በጃኻ ሳጊራ ካልእ እንድሕር ሓሳብ ጠርናፊ ኣለካ ኮይኑ ነዚ መንእሰይ ሃናፂ ሓሳብ እንድሕር ክትቦ ኮንካ ኦኬ። ናይ ጀብሃ ግን ቀደም ከምዚ ዝነበረ ስኢልኩም ዘየርብሕ ዘረባታት እንታይ ኢና ክንጥቀመሉ ሕጂ ንሕና? ሓንቲ ንጥቀመሉ ኣይንርብሐሉን ኢና ከማን ሕጂ ግዜ እዚ ሲ እዚ ኮነን ትወሳኒ ዘሎ ትወስኒ ዘሎ ንቅድሚት ብፍቅረ ናባኻ ዶክተር ገብረ ኣነ እውን ተጋግየ እታ ናተይ ታራ እንደ ስኢለ ማለት ዓብይ ሰብ ኢለ ከዓ ሕሊፈዮ ማለት እዩ። እቲ anyway ፅቡቅ ኣለኻ ሓድነትና። ኣነ እውን ንዓልቀይሲ እውን ናይ ማለትሲ ኣይመለስኩን ማለት እዩ። ካብቲ ኣርእስቲ ወፃኢ ሕያዋይ ስለ ዝኾነ ጥራይ መልሽሎም እምበሪ ካብቲ ናይ ሎሚ ቶፒክ ወፃኢ ነይሩ እቲ ዝሕተት ማለት እዩ። ከምኡ ክምልስ ከዓ ኣይግደድን እዩ ማለት እዩ። ምክንያቱስ ሓጋዚ ስለ ዘይኮነ ከምዚ ዝበልክዮ ማለት እዩ። ብዝኾነ ወል ኣነ ናይ ብሓቂ ሰሚዐዮ ማለት እዩ። ነቲ ኣስተምህሮ ብምሉእ እየ ተኸታቲለዮ። ብጣዕሚ ኣገዳሲ ኣስተምህሮ እዩ ነይሩ። እዚ ሕጂ ዘለናዮ ኩነታት ንዕኡ ዝገጥም ኮይኑ እየ ረኺበዮ። ስለዚ ኣገደስቲ ዝኾና ነገራት ኣልዒሉ እዩ ከዓ ተዛሪቡ። እተን ኣገደስቲ ኮይነን ተሰማዓን እንታይ እየን? እቲ ኣብ ኤርትራ ዘሎ ኩነታት እቲ ኣብ ውሽጢ ዘሎ እሞ ንግደፎ፣ ዋላ እቶም ኣብ ደንበ ተቃውሞ ኣብ ደገ ዘለና እዚ ንቡር ኣልቦነት ኣብ ሕብረተሰብና ተፈጢሩ ከም ዘሎ፣ እዚ ከዓኒ ሓደ ካብቲ ሓሊፉ ሒጅና ዘሎ ምዃኑ እዩ ኣስሚሩሉ ማለት እዩ። እዚ ከዓ ናይ ብሓቂ ሓቂ እዩ ማለት እዩ። ምክንያቱ ንቡር ዝበሃል ነገር ጠፊኡ እዩ። እቲ ስርዓት ሓደ ነገር ዝገበሮ ነገር ተልዩ ከዓ ንሱ እዩ። ንቡር ንክጠፍእ፣ ሕብረተሰብ ብዘይ ንቡር ንክነብር ይገይርዎ። ናብ ፋሕ ምባል፣ ዘይምስምማዕ፣ ይሂልካ ዘይምስምማዕ፣ ብሓባር ዘይምስራሕ፣ እዚ ኩሉ ንሪኦ ዘለና ሓደ ውፅኢት ናቱ እዩ። ስለዚ ኣባና ስለ ዝለሓኾ እዚ ከዓ ክንቃለሶ ይግባኣና። ስለዚ ኣልቀይሲ ከምኡ ይብል ነይሩ። ናይ ብሓቂ ከዓ ኣገዳሲ ኮይኑ ስምዓኒ እዚ ማለት እዩ። ምክንያቱ ሕጂ እንድሕር ርኢኹሞ እቲ ሕቶ ሕቶ ህላዌ እዩ። ማለት ከም ሕብረተሰብን ከም ሃገርን ክንህሉ ዲና ማለት ኤርትራስ ክትቅፅል ድያ ዝብል ሕቶ ማሲ ምስጢር ኣይኮነን፣ ብዙሕ ትንታነ ዘድልዮ ኣይኮነን፣ ንሪኦ ዘለና እዩ ማለት እዩ። እቲ መሰረት ናይ ሓደ ሕብረተሰብ ቀፃልነት ዘረጋግፅ ናይ ሓደ ሕብረተሰብ እቲ ምትኽኻእ እዩ ማለት እዩ። ስለዚ ኣብ ኤርትራ ዘሎ ኩነታት እንድሕር ርኢኻዮ ሕጂ ኤርትራ ባዲሙ እዩ ክትብሎ እውን ትኽእል ኢኻ። መንእሰይ ዝበሃል የለን ኣብ ገጠር ይኹን ኣብ ከተማ። ስለዚ መንእሰይ ዘይብሉ ዓዲ ከዓ መፃኢ የብሉን ማለት እዩ። ሕጂ እዚ ብመንፅር እቲ ህልው ኩነታት ኣብ ኤርትራ ዘሎ እንድሕር ርኢኻ ከዓ እዚ ሕጂ ናይ ብሓቂ ሓደገኛ እዩ ማለት እዩ። ሓደ ንሕብረተሰብ ዘጥፍእ ደይ መደይ ኢሉ ብመደብ ዘጥፍእ ስርዓት ኣሎ። ነቲ ሕብረተሰብ ዝብትን ዘጥፍእ ማለት እዩ። ሓደ ንሱ እዩ። ካልኣይ እቲ ኣልቀይሲ እውን ዝተዛረበሉ እቲ ጂኦፖለቲካዊ ኩነታት ናይቲ ከባቢ ማለት እዩ ንሪኦ ኣለና ማለት እዩ። ስለዚ ንሃገር ኤርትራ ከም ህዝብን ከም ሃገርን ማለት እዩ፣ ከም ልዕላዊ ህዝብን ሃገርን ንቐፃልነቱ ኣብ ሓደጋ ዘውድቕ ናይ ብዙሓት ሓይልታት ምትታው መራፀሚ እዚ ከባቢ ንብዙሕ ዓመታት ናይ ኣማኢት ዓመታት እውን ክበሃል ይከኣል እዩ፣ ሰላም ረኺቡ ዘይፈልጥ እዩ። ሕጂ ከዓ ንሪኦ ኣለና ኩሉ እቶም ዝፃወቱ ብቲ ከባቢ ዘለዉ ናይ ርሑቕን ናይ ቀረባን እሞ ህዝቢ ኤርትራ ከዓ ጉዳዩ ክገብር ዘይኽእል እቲ ስርዓት ስለ ዝገበሮ ንሓደጋ ተጋሊፁ ኣሎ። ስለዚ ካብዚ ሓደጋ እዚ ክነድሕኖ እንድሕር ደኣ ኮይንና እታ ሓንቲ ምርጫ ሓቢርካ ምቅላስ ነዚ ስርዓት ምልጋስን እዩ። ስለዚ ሕጂ ኣብዚ ሰዓት እዚ እቲ ዝተገብረ ዓሚ ካብ ዓሚ ኣትሒዙ ዝተገብረ ስርዓት ተሓቢኡለን ዝፀንሐ መጋረጃታት እሰን ተቐንጢጠን መን ምዃኑ እቲ ትኽክል ሕብሩ ንሕብረተሰብ ኤርትራ ንኤርትራ ስለ ዘርኣየ ብዙሕ ሰብ ይኣክል ዝብል ምንቅስቃስ ተጀሚሩ ኣሎ። ኩሉ ሰብ ክረኣዮ ጀሚሩ። እቲ ተሓቢኡሉ ዝነበረ ንልዕላውነትና እዚኦም መፁና እቲኦም መፁ እንዳበለ ንህዝቢ ኤርትራ ከም ጀሆ ሒዙሉ ዝፀንሐ በዓትታት ንሱ ፈሪሱ ህዝቢ ኤርትራ እዚ ስርዓት መን ምዃኑ ትኽክለኛ ሕብሩን ባህጉን ድሌቱን መን ምዃኑ ስለ ዝፈለጠ ነዚ ስርዓት ንኸልግስ ሕጂ ኣብ ዝባጋገሰሉ ዘሎ እዚ ናይ ይኣክል ምንቅስቃስ እቲ ካልኦት እውን ሕጂ ኣብዛ ሰዓት እዚኣ ክንገብራ ዝግባኣና ነገር ወይ ከዓ ክንገብራ ዘይግባኣና ነገር ንሓድነት ነዚ ተበጊሱ ዘሎ ሓይሊ ንዕኡ ክዘርግ ዝኽእል ወስታታት ስምዒታት ካብዚ ኢና ክንቁጠብ ዘለና። ስለዚ ኣልቀይሲ ከዓ ነዚ ይዛረብ ነይሩ ማለት እዩ። ስለዚ ሕብረተሰብ ንጉዳይ ንክፈትሕ ኣብ ዝለዓለሉ ከም ተቃላሳይ ነቲ ተበጊሱ ዘሎ ምንቅስቃሳት ንዑ ዝሐይል ንዑ ዘበርኽ ነገር ኢኻ ትገብር እምበሪ ህዝቢ ስለ ዝተላዕለ ንስኻ ዝትስከፈሉ ምክንያት ክህሉ ኣይግባእን እዩ። ስለዚ ዝኾነ ሓይሊ በዚ ናይ ሕጂ ናይ ይኣክል ዝብል ምንቅስቃስ ዝስከፍ ሓይሊ ኤርትራዊ ሓይሊ እንድሕር ኣሎ ኮይኑ ኣብ ጌጋ ኣሎ ማለት እዩ። ምክንያቱ ህዝቢ ተቃሊሱ ለውጢ ዘምፅእ። ስለዚ እቶም ካልኦት እውን ኣብ ውሽጢ ህዝቢ ኣቲና ንቃለስ ኣለና ንብል ዘለና ንህዝቢ ሒዝና ኢና ለውጢ ክነምፅእ ንደሊ ዘለና። እቲ ለውጢ ንህዝቢ እዩ፣ ህዝቢ ሒዝካ ኢኻ ለውጢ ትውፅእ። ስለዚ ህዝቢ ክቃለስ ኢሉ ክዳሎ ከሎሲ መርሓባ ኢልካ ንዕኡ ትሕግዞ እምበሪ ንዕኡ ተመሊስካ ኣብ ነንሕድኡ ከምዘይሰማማዕ ኣይትገብርን ኢኻ ማለት እዩ። ናይ ተቃላሳይ ባህሪ ኣይኮነን። ስለዚ ካብዚ ክንወፅእ ኣለና። ግን ከምቲ ኣልቀይሶ ዝወዓለ እንታይ እዩ ንቡር ጠፊኡ እዩ። እዚ ዘይንቡር እዩ ንባዕሉ። ሕብረተሰብሲ ክተሓባበር፣ ኣበይ ኣለኻ ክስቶ ንዓስኪ ሓቢርና ንቃለስ ክብል ከሎሲ ከም ኣካል ናይ ሕብረተሰብ ዋ እዚ ሲ ፅቡቅ እዩ፣ ፅቡቅ ኣካይዳ እዩ። ሕጂ ነቲ ፅቡቅ ኣካይዳ ኣክንዲ ሓንጎፋ ኢልካ ተቐቢልካ ንዕኡ ካ ክትሕይል ትፍትን፣ ንዕኡ ክትፅይቕ፣ ሕጂ ምፅያቕ ንባዕሉ ዘይንቡር እዩ። እቲ ኩነታትና ከዓ ከም ትፈልጥዎ ሎሚ ሕጂ ብኮምፒተር ኣብ ኮምፒተር እየ ዝዛረብ ዘለኹ ሕጂ ማለት እዩ። ምናልባት ኣብዚ መፅአ ስለ ዝዛረብ መን ምዃነይ ትፈልጡ ትኾኑ እምበሪ ሎሚ መን ይዛረብ እውን ኣይትፈልጥን ኢኻ። ስለዚ ተዛሪብካ ኣብ ሶሻል ሚድያ ትድርቢ። ስለዚ ንሕብረተሰብ ሓድነት ሕብረተሰብ ዝጓነፅ፣ ንሓድነት ሕብረተሰብ ዝጓነፅ፣ ንታሪክ ሕብረተሰብ ዝጓነፅ ዝኾነ ሰብ ኣብ ሶሻል ሚድያ ወፂኡ ክዛረብ ይኽእል እዩ። ስለዚ ንሕና ለቢምና እንታይ እዩ ፅቡቕ እንታይ ሕማቕ ኢልና ክንመምን እንድሕር ዘይከኣልና ኩሉ ግዜ ናብ ምርፃምን ናብ ተኣሽምና ንኸይድ። ፀላእቲ ከም ዘለውና ከም ህዝቢ ክንፈልጥ ክንክእል ኣለና። ስለዚ ንሕና ክንድብም ክንክእል ኣለና፣ ክንፃወር ክንክእል ኣለና። ስለዚ ንሓድነት ለይትን መዓልትን ክንሰርሓላ እዩ ዝግባኣና ማለት እዩ። ስለዚ እዚ ናይ ሎም ዝነበረ ኣስተምህሮ ናይ ሓውና ከዓ ንሱ እዩ። ብታሪክ ይኹን ዋላ ብተኣሽሙ እቲ ኩሉ ኣብ ታሪክ ተመሊስና እዚ ሕጂ ክትብሎ ፀናሕኹም ከምዚ ኮይኑ ቀደም ከምዚ ተኾነ ኣብ ታሪክ ኣይንበርን እዩ። ካብ ታሪክ ትመሃር እምበር ኣብ ታሪክ ኣይትነብርን ኢኻ። ስለዚ ታሪክ መምሃሪ እዩ። ግዚኡ ሂብካ ከዓኒ ትመዝኖ መዚንካ ዝተመዝነ ታሪክ ከማን የብልና። እዚ ኩሉ ስምዒት እዩ ሰብ ዝዛረብ። ክስቶ ከምዚ ገበረ፣ ክስቶ ከምዚ በሎ፣ ኩሉ ነናቱ መግለፂታት ክእል እዩ። ሕብረተሰብ ኤርትራ ኣይተዓደለን፣ ታሪኹ እውን ክመዝን ኣይከኣለን። ስለዚ ኣሕዋት እቲ ኩሉ ንዓና ዝስምዓና ንዓና ዝስምዓና ጥራይ ምዃኑ ክንርዳእ ይግባእ። ካባና ሓሊፉ ንካልእ እንድሕር ደኣ ክንሰዶ እንድሕር ደኣ ኮይና ወይ ክንውርውሮ እንድሕር ደኣ ኮይና እቲ ካልእ ትውርውረሉ ዘለካ ሰብ እቲ ትብሎ ዘለካ ብኡ ብከምኡ ዘይክርድኦ ይኽእል እዩ። ከም መወዳእታ ዝተወፅናሒ ዝተገብረ ነገራት ጌርና ኢና ሕጂ ንዛረብ። ከምኡ ይኮነ። ንስኻ ኣብታ ዝነበርካ ከባቢ እታ ዝነበርካ ኩነታት ብትመስለካ ክዛረብ ትኽእል ኢኻ፣ እቲ ሓደ ከዓ ክዛረብ ይኽእል እዩ። ስለዚ እንታይ ዝግበር ኮፍ ኢልካ ነዚ ክትመሚ እንተኾንካ ከዓኒ ከሚ ዘኽእል ባይታ ክትፈጥር ኣለካ። ስለዚ ናይ ብሓቂ ታሪክ ዝተገብሩ ጌጋታት ኣለዉ፣ በደላት ኣለዉ ኢሉ እሞ ንዕኡ መልሲ ክህብ ዝቃለስ ሓይሊ እንድሕር ኣሎ ኮይኑ ክገብራ ዝግብኦ ነዛ ባይታ እዚኣ ምፍጣር እያ። ነዛ ባይታ እዚኣ ክትፈጥር ትኽእል ቃልሲ ወይ ኣገባብ ኣካይዳ ንዓ እንዳዓንቀፍካ ኣብኣ ክትበፅሕ ኣይትኽእልን ኢኻ። እዚኣ እንታይ ትኸውን ሕጂ ናይ በቃ ናይ ሪቨንጅ ፖለቲካ እዩ ዝኸውን። ናይ ሕነ ምፍዳይ ፖለቲካ ፍትሒ ንክተረጋግፅ ዝሓለፈ ንሕጂ ንድሕሪ ሕጂ ፍትሒ ብሕብረተሰብ ሰፊኑ ንክተመሓድር ወይ ከዓ ፍትሒ ንክተረጋግፅ ዘይኮነሲ ናይ ሕነ ምፍዳይ ፖለቲካ፣ ሕነ ምፍዳይ ከዓኒ ፍትሒ የምፅእን እዩ። ስለዚ ንሕና ተበዲልና እንድሕር ደኣ ኮይና በደል ኣብ ሕብረተሰብ ኤርትራ ተገይሩሎ እንድሕር ንብል ኮይና ነዚ ኣነ ምፃየ ሕብረተሰብ ኤርትራ ኮፍ ኢሉ ጉዳዩ ክገብረሉ ዝኽእል ባይታ ንፍጠረሉ። እዚኣ ክትፍጠር ትኽእል ከዓኒ ንሕና ናይ ሓባር መቃለሲ ባይታ ፈጢርና ኢና ነዚ ስርዓት ኣልጊስና ነዚኣ ክንፈጥራ ንኽእል። እዚ ስርዓት እንዳሃለወ ሕብረተሰብ ኤርትራ ከምኡ ክገብር ኣይክእልን ጥራይ ዘይኮነሲ ህላዊ እዩ ከማን ኣብ ሓደጋ ዝወደቀሉ። ይሕዋት ረእይዎም መን ቤተሰብ ኣለኩም፣ ካብኡ ኢኹም በቂልኩም ሕተቱ። እቲ ህዝቢ እኮ የለን እኮ ጠፊኡ እኳ እዩ። ስለዚ ኣብ ምንታይ ክሳብ ኣብ ከምዚ ዓይነት ሓሸውየ ንኣቱ ዘለና? ስለዚ እዚ ሕጂ ህዝቢ ተበጊሱሉ ዘሎ ይኣክል ዝብል ምንቅስቃስ ክነጎልብቶ ክንሕይሎ ክንሕግዞም ነዚ ዘንቀሳቅሱ ዘሎ ሓይልታት ንሕና እውን ኣካል ከም ሕብረተሰብ ናይ ሕብረተሰብ ምንቅስቃስ እዩ። ስለዚ ብዝተኻእለ መጠን ኣብኡ ንሕና እውን ተሳትፎ ክህልወና ንዑ ክንሕይል እዩ ዝግባኣና። እዚ እንድሕር ሕብረተሰብ ከዓኒ ሞቢላይዝ እንድሕር ደኣ ኮይኑ ብድሕሪኡ ኦርጋናይዝ ክኸውን ይኽእል እዩ። ማለት ተወዲቡ ንጉዳይ ክገብር ይኽእል እዩ። ውሕስነት ከዓ ንሱ እዩ። ሕጂ ለውጢ ኣብ ስርዓት ምልዋጥ ኣይኮነን። ሕጂ እቲ ዘሎ ስርዓት ከልግስ ይኽእል ብዝኾነ መንገዲ፣ ምልጋሱ ግን ፍትሒ ማለት ኣይኮነን። ፅባሕ ንጎ ፍትሒ ኣብ ሕብረተሰብ ክነምፅእ እንድሕር ንቃለስ ኣለና፣ ፍትሒ ክነመሓድር ብግቡእ ክመሓደር እንድሕር ደኣ ኮይና ንቃለስ ዘለና ባይታ ክንፈጥረሉ ክንክእል ኣለና። እሱ ከዓ ንህዝቢ እዩ። ህዝቢ ተወዲቡ ጉዳዩ ክገብር ዘኽእሎ እንድሕር ደኣኒ ኣገባብ ኣካይዳ እንድሕር ዘይሰርዐ ሓደ ሓይሊ ነዚ ስርዓት ገሊቢጡ ፅባሕ ንጎ ከምኡ ዓይነት ሓደ ዲክቴተር እኮ ክመፅእ እኮ ክእል እዩ። ንህዝቢ ባይታ ዘይሂብ፣ ንህዝቢ መሰል ዘይፈቅድ እኮ ስርዓት ከይዱ እዩ፣ ካልእ ስርዓት ማለት እዩ። ግን ለውጢ መፂኡ ማለት ኣይኮነን። ስለዚ ህዝቢ እምቢ ንመግዛእቲ ከም ዝበሎ እምቢ ምልኪ ኢሉ ክቃለስ ዘኽእሎ ባይታ ክንፈጥረሉ ክንክእል ኣለና። ስለዚ ህዝቢ ከምኡ ክገብር ከሎ ዕንቅፋት ኣይንኹን እየ ክብል ደልየ። እቲ ሓውና ኣልቀይሲ ክብሎ ዝውዓለ ንዑ እየ ዝደግም ዘለኹ። ስለዚ እቲ ኣስተምህሮ ኣገዳሲ ከም ምንባሩ እየ ኣነ ወሲደ ዘለኹ ማለት እዩ። እሱ እቲ ናተይ ተረድኦ። ስለዚ ኣብ ታሪክ ኣይንመለስ። እሱ ኣብ ኤርትራ ዘሎ ስርዓት ሲ ንኩሉ ማለት ሲ ንሕብረተሰብ ዘጥፍእ እንድሕዳ ኮይኑ ንኩላና ጥፋእና ከም ዘሎ ንፍለጥ ማለት እዩ። ቀደም ዝድግፎ ዝነበረ፣ ሕጂ ዝድግፎ ነበረ፣ ትማሊ ዝድግፎ ነበረ፣ ኣብኡ ኣይንእቶ። እዚ ሲ ማለት ሲ ተዓሽም ይኮነ፣ ናይ ተቃላሳይ ባህሪ ከማን ኣይኮነን። ተቃላሳይ እንታይ እዩ ዝገብር? ህልው ኩነታት እዩ ዝመዝን። ነቲ ሪያሊቲ ከም ዘለዎ ይወስዶ እሞኒ ሕጂ ካብኡ ተበጊሱ እዩ ሕጂ እንታይ ክግበር ኣለዎ ዝብል ማለት እዩ። ስለዚ ኣብ ታሪክ እንዳነበርና ንሕና ፍትሒ ክነምፅእ ኣይንኽእልን ኢና። ምክንያቱ እቲ ታሪክ ምንባር ከይተምሃርካ ንዑ ኢኻ ትደግም። ንዑ ትደግሞ እንድሕር ኣለኻ ከዓኒ ካብኡ ተማሂርካ ካልእ ነገር ክትገብር ኣይትኽእልን ኢኻ። ስለዚ ብተኻለ መጠን ካብኡ ክንወፅእ ዘኽእለና ማለት መንፈስ ክህልወና ተገበርና ዝሓሸ እዩ። ነብሲ ወከፍና ከምኡ እንድሕር ሓሲብና ከዓኒ ናይ ኩላና ተደሚሩ እቲ ንፈጥሮ ባይታ ነቲ ቃልሲ ክሕይል ይኽእል እዩ እሞኒ እዛ ተፈጢራ ዘላ ሕጂ ክነዝሕራ የብልናን። ኣብ ነንሕዴና ምትእምማን ዘስእን ኩነታት ክንገብር የብልናን። ኩላና ብሓደ ኢና ክንነብር፣ ብሓደ ኢና እንድሕር ደኣኒ ዓድና ክንነብር እንድሕር ኮይና ብሓደ ኢና ክንነብር፣ እንድሕር ንጠፍእ ኮይና ከዓ ብሓደ ኢና ንጠፍእ። ሕጂ እቲ ካልእ ሕቶታት ነልዕሎ ብፍትሒ ክምለስ ዝኽእል ሕቶ ኣልዒልካ ሕጂ ንቅድሚት ኣቐሚጥካ ኣብ ነንሕዴኻ ኣይትራፀምን ኢኻ። ስለዚ ኣሕዋት፣ እዚ ሎሚ ዝተዋህበ ኣስተምህሮ ብፅሞና ክነስተባህለሉን እቲ ዕምቆቱ እቲ ተኣሽሙ ርኢና ካብኡ ክንመሃርን ንሕና እውን ንባዕላና ነዚ ድልው ክንከውን ይግባኣና እዩ ዝብል እሞኒ ከየናሓልኩም ኣይትሓዙለይ። የቐንየለይ ከዓ ዕድል ስለ ዝሃብኩምኒ። ታንኪዩ ዶክተር። ኣብ ሪጋ ዘለኹም ባ ሃገረይ ወይ ባዚት ማይክ ሓዝዋ። ኦኬ፣ ሰላም ሰላም፣ ይስማዕ ተልየ ክቡራት ኣሕዋት፣ ይስማዕ ኣለኻ በሉኒ ወይ ምልክት ሃቡኒ ሓደ ሓደ ኢልኩም፣ ይስማዕ ተልየ ማለት እዩ። ይስማዕ ተልየ ሓደ ሓደ እስከ በሉኒ። ይስማዕ ተልየ ክቡራት ኣሕዋት። ኦኬ፣ ኦኬ፣ የቐንየልና። እንታይ ክብል ደልየ ኣነ፣ መጀመርታ ሰላም ኩላኩም ኣሕዋት ካብ ላዕሊ ስጋዕ ታሕቲ ዘለኹም። እግሪ መንገደይ ድማ እዚ ኣብዚ ዘምሰየ ጋሻና ክቡር ተጋዳላይ ኣሕመድ ቀይሲ ብዝሃበና ሰፊሕ፣ እሱ ክምልሶ ዝኽእልን እሱ ክምልሶ ዘይክእልን ሕቶታት በብዝመፀልና ኣፍና ከም ዝሃበና ንሓትት ነርና። እሱ እውን ንዕኡ ኣስተናጊዱ ግቡእ መልሲ ክበና ኣምስዩ። ከምዚኦም ኣሕዋት፣ ከምዚኦም ኣያታት ክምስገኑ ዝግብኦም እዩ። ኣብቲ ዘለውዎ ኩነታት፣ ኣብ ሕማቕ ኩነታት ከለዉ ንዓና ግን እታ እጃሞም ከበርክቱ ኢሎም ኣብዚ መፂኦም እንተኣሽሙ ክብሉ ከለዉ ኩሉ ግዜ ነቶም ምሁራትናን ነቶም ቃልሲ ንዓና ድጓስዩና ዘለዉ ኩሎም ካብ እዚ ፓልቶክ ናይ ሕድሪ ጀጋኑና ኣትሒዝና እሱ እውን ሓደ ካብቲ ዝዓበየ ቃልሲ ወይ ድማ ቦታ ወይ ሜዳ ረኺብናዮ ዘለና፣ ይህን ምሂን ንበሃለሉ ዘለና 24 ሰዓት ስለ ዝኾነ ነዚኣቶም ብምሉኦም ሓደ ንሓደ ከይፈለኻ ዝዓበየ ምስገና ይብፅሓዮም ክብል እየ ዝደሊ። ብምቕፃል እንታይ እዩ፣ ንሕና ስኒ ኩሉ ግዜ ኣብ ህሉው ኩነታት፣ ዳሕራይ እቲ ታሪክ ዘይነበርናዮ ዘይረኣናዮ ወላ እንተነርናዮ እውን ሕጂ እሱ ይኮነን ዘድሊ ዘሎ። ዘድሊ ዘሎ እሱ ኣብ ኣርሺፍ ተቐሚጡ ንዓና ከድልየና ዝኽእል፣ ንዓና ከስርሓና ዝኽእል፣ ኣብዛ ግዜ እዚኣ እንታይ እያ ተድሊ ዘላ ኢልና ሓሲብና ክንሰርሕ ክንክእል ኣለና። ዳሕራይ ኩሉ ግዜ ክጋገይ ከሎ ሰብ፣ እንድሕር ደኣ ንሓደ ወገን ክፅፋዕ ከሎ እቲ ሓደ ወገን ወይ ድማ እቲ ዝበዝሕ ሰብ ስቕ ተኢሉ እቲ ጌገኛ ጌግኡ ይፈልጥ የለን። ኩሉ ግዜ ኣብ ያዕ ክንብል ከለና ናይ ብዙሓት ድምፂ ኣብ ምምስጋን ድማ ንፍለጥ። ጥራይ ያዕ ዘይኮነስኒ ወይ ድማ ነቐፌታ ዘይኮነስ መጎስ ድማ ንፍለጥ። ነመጉስ ድማ ንንፉዕ ንፉዕ፣ ንሕማቕ ሕማቕ፣ ንዝጎይ ደሎ ትጎይ ኣለኻ፣ ንዝነጥር ደሎ ትነጥር ኣለኻ። ንሕና ግን ኣብቲ ከምኡታት ኣብ ኤርትራውያን ምምጉጋስ የብልናን። ኣብ ነቐፌታ ግን ብርቱዓት ኢና ክብል እኽእል እየ። ሕጂ ኣብቲ ምንኣድ እውን ኢድ ክህልወና ክኽእል ኣለዎ። ንምንታይ ሓደ ሰብ ሞራል እዩ፣ ሞራል እዩ ደናብረካ። ሞራል ተረኺቡ እዩ ዝያዳ ክሰርሕ፣ ዝያዳ ክነኣድ፣ ዝያዳ ክፍለጥ፣ ዝያዳ ክዓቢ ዝደሊ። ስለዚ ንሕና ግን ኣብቲ ነቐፌታ ክመፅእ ከሎ ንነቅፍ፣ ኣብቲ ፅቡቅ ክሰርሕ ከሎ ግን ወላ ሓንቲ ሓንቲ ከም ዘይሰርሐ ኣፅቅጥ ኣቢልና ንሓልፎ። እዚ ፅቡቅ ኣይኮነን። ብቐፃልነት ከምዚ በዓል ኣያ ኣሳጊራ ንብሎ ዓብዪ ሓውና ዝገብሮ ዘሎ፣ ካብቲ ዝገብሮ ዘሎ ተዝቁጠብ። ንምንታይ እዚ ወለዶ እዚ ዝሓለፈ ቁስልታት እንዳ ፋሕፋሕካ ኣብ ደይደለዮ ታሪክ ወይ ታሪክ እዚ ክንሰምዖ ይንደሊ ኢና። ብጅምለተን ወተፍሲለን ክንሰምዖ ንደሊ የለና። ንምንታይ? ኻላስ እዚ ታሪክ ናይ ህዝቢ ኤርትራ እዩ። ብክፉኡን ብፅቡቁን ካብ 61 ስጋዕ እዛ ሎማዓንቲ ዘላ ታሪክ ኩሉ ታሪክ ናይ ኤርትራ እዩ። ስለዚ ብኸምኡ ኢና ክንቅበሎ። ሕማቅ ኣለዎ፣ ፅቡቅ ኣለዎ። ንሱ ፅቡቅ ክንወስዶ ኢና፣ ነቲ ሕማቅ ድማኒ ኣብ ታሪክ ኣቐሚጥና ንውሉድ ወለዶ ከምኡ ዓይነት ጌጋታት ንከይገብር ድማኒ ክመሃረሉ እዩ። እምበረይ ኣብ ዘየድልየና እንተኣሽቲና ላዕልን ታሕትን ተተባሃልና ዘይጠቕመና ኣምፂና እንተተዛረብና ዋጋ የብሉን። ኣሕዋተይ ልቢ ንግበር። እዞም ኣሕዋት ክቡር ተጋዳላይ ኣሕመድ ቀይስን እዚ ሕጂ ዶክተር ገብረ መስቀል እንተዘይተጋግየ ማለት እዩ ክዛረቡ ዝፀንሐን ቀሊል ዘረባ ስለ ዘይኮነ ንዕኡስ ተባሂልና ስኒ እንታይ ክንገብር ኣለና፣ ከመይ ጌርና ክንተሓባሓብ ኣለና፣ ከመይ ጌርና ክንመሃሃር ኣለና ኢልና ሓሲብና ንቅድሚት እንተንኸይድ ክብል ዝደሊ። የቐንየለይ ንዚ ዕድል ዝሃብኩም። ማይክ ፍሪ። ኦኬ፣ ታንክ ዩ ሃገረይ። ባዚት የለኻን? ትሰምዑ ኣለኹም ንባዚት? ባዚት ኣነ ይሰምዓካ ኣለኹም፣ ኣነ ይሰምዓካ ኣለኹም። ባዚት ትሰምዑ እንተለኹም ንባዚት ትሰምዑ ኣለኹም። ታንክ ዩ፣ ታንክ ዩ። ፍሪ ቶክ። ባዚት ሰለስተ መዓልቲ ከምዚኣ ሽግር ኣላቶ። ባዚት ነገር ናይ ታሽሙ ኣለዋቶ። ከምዛ ናተይ ሕማም ዝነበረት ናይ ደም ከማ ሒዛቶ ኣላ። ይፈልጣ የለን ወላ እዋ፣ ኣነ ከማ ሕማም ነይራትኒ እንድያ ብዙሕ ግዜ ትዒበ እየ። ሕጂ ከማ ኣላቶ ንዕኡ እውን ካብኡ ከማ የጋላግሎ ከምዛ ኣነ ተጋላጊለ እያ ዘለኹ። ባዚት ገለ እቲ ሶፍትዌር ናትካ ኣብቲ ወዲ ገራሕቱ ዘለዎ ሶፍትዌር ዳውንሎድ ግበር። ከም ገለ ክስታይ ግበር። ኣንቲ ወዲ ገራሕቱ ሶፍትዌር ዝበሃል ኣሎ፣ ኣንቲቫይረስ። ከምኡ ግበሩ። ሓድነትና ኣላ ኣላ ትክድያታ ኣንቲ ወዲ ገራሕቱ ቫይረስ። ኦኬ፣ ሶተል ሓቅ እንተዘይተጋገ ፍሪ ቶክ፣ ጎን። ፍሪ ቶክ ተኣብዮ ኣላ። እስከ ቀይሕ ስለ ዝወዓለኩም ካፓ ናይ ክቡራት፣ ካፓኹም ነጊፍኩም ክትኣትዉ ኣለኩም መፂኹም ማለት እዩ። እዚ ካፓ ናትና ካፓ ናይ ክቡራት እዩ። መፂኹም እተው እስከ ክቡራት ኣሕዋት ክትሓቱ። ሶተል ሓቅ እያ ነይራ መስለኒ ናይ ሓውና ፍሪ ቶክ። ተዘይተጋገየ ንሰን እያ። ፍሪ ቶክ ሶተል ሓቅ። ያ፣ ተኣብየካ ኣላ ክቡር ሓውና ሶተል ሓቅ። ብትግርኛ ከ እንታይ እያ? ድምፂ ሓቂ። ብትግርኛ ከዓ ድምፂ ሓቂ እያ ማለት እዩ። ብእንግሊሽ ሶተል ሓቅ፣ ብዓረብ ሶተል ሓቅ፣ ብእንግሊሽ ፍሪ ቶክ፣ ብትግርኛ ዋ ድምፂ ሓቂ። ኦኬ፣ ታንክ ዩ። እሞ ገለ ፈትና እባ ወፂኻ ከም ገለ እቶ ኡስታዝ፣ ከም ገለ ወፂኻ እቶ ኡስታዝ ክንገብራ። ያ፣ ከምታ ርኢኻ ኣለኻ እዚ ስርዓት ኢሳያስ ሓሳዊ ምዃኑ ብምንታይ ትፈልጦ? ሓደ ሓደ ግዜ ነታ ናይ ህዝቢ ኤርትራ ቴሌቪዥን ሲ እንታይ ኢሉ ይፅዋዕ? ገለ ኢላ ኣላቶ ሓንቲ ጭርሖ ናይ መፅሓፍ ቅዱስ ትመስል ጭርሖ። The truth ገለ ገለ ትብል ኣላ፣ ቮይስ ገለ መልታት ነታ ክስታይ። ሓደ ሓደ ግዜ ከምዚ ባዕ ኣቢሉ ይፍንዋ። እሱ ከም ገለ እዩ። እቲ ድምፂ ናይ ሓቂ ግን ኣይምልከቶን እዩ። ኣይምልከቶን እዩ እቲ ቴሌቪዥን ናይ ክስታይ። እሞ ክቡራት ኣሕዋት፣ ኣብዛ ናይ ክቡር ጋሻና መደብ ቀይሲ ርእይቶ ለበዋ እንተዘይብልኩም ማይክ እንተኣብያትኩም፣ ከም ገለ ኣርእስቲ ደሓን ክስታይ ክትገብሩ። ኦኬ፣ ኣሳግራ መፂኻ ኣለኻ። ኣሳግራ saving the truth. Thank you. ብሩኽ። ያ፣ True Voice ን Saving the Truth ርኢኻ እሞ እታ ፍልልያ? ኣነ ትሰምዓኒ ኣለኻ ሕጂ? መርሓባ። ሕጂ ይስማዕ ኣለኹ? ኦኬ። ይዛረብ ነይረ፣ ኣነ ሰምዓካ ነይረ፣ ንስኻ ኣይሰማዕካኒ። እኖ እንታይ ክብል ደልየ ኣነ ኣብዚ ዝዝረብ ዝጸንሐ፣ መጀመርያ ሰላም ንኹላትኩም። ሕጂ ገምጋም ወይ ከዓ እቲ ዝዝረብ ዘምሲ ኣብኡ እንዲና ኮሜንትስ ንህብ ዘለና። ጋሻና ኣሕመድ ቀይሲ፣ እቲ ቶፒክ ንዑ ዝመፀ ናይ ይኣክል እዩ ነይሩ። ከምቲ ኣብቲ ኣናውንስመንት ዝነበረ ማለት እዩ። ፌስቡክ እየ ኣንቢበዮ። ግን ኣብዚ ምስ መፃና ባዕሉ ኣብቲ ናይ ውድቡ ስለ ዝኣተወ፣ ኣብቲ ናይ ይኣክል ብዙሕ ስለ ዘይተዛረበ፣ ኣብቲ እሱ ዝዛረቦ ዝነበረ ሕቶታት ኣቕሪብና ማለት እዩ። እንድሕር ጥራይ ነታ ኣብታ ይኣክል ነይራ፣ እቲ ኣድሚን ከዓ ነቲ ሰብ ካብታ ቶፒክ ዝወፅእ፣ ኖ፣ እስኻ ካብ ቶፒክ ወፂኻ ኣለኻ፣ ቶፒክና ይኣክል እዩ፣ ናይ ውድብ ናይ መንካዕ ገለ ኣይትበል ኢልካ ተውርዶ ንዝኾነ ሰብ ማለት እዩ። ግን እሱ ኣብቲ ናይ ውድብ ታሪክ እውን ኣትዩ። ግን ኢን ጀነራል ሕጂ ሓውና ኢንክ ዋይልድ ዝብሎ ዝነበረ ናይ ቀደም ታሪኹ ዘይፈልጥ ናይ ሎሚ ኣይፈልጥን እዩ፣ ናይ ሎሚ ዘይፈልጥ ናይ ፅባሕ ኣይፈልጥን እዩ። ስለዚ ታሪክ እኮ it is a chain። ዳሕራይ ኩሉ ሰብ ኣይኮነን። ንኣብነት ኣብዚ ባልቶክ ሓደሽቲ ኣለዉ፣ ሎሚ ዝመፁ መንእሰይ ኣለዉ። እዚ ታሪክ እዞም ናይ ቀደም ዝፈልጥዎ ሕጂ ዘይፈልጥዎ፣ መዓልታዊ ሓድሽ ሰብ ከም ዘሎ ኣብቲ ሩም ክንፈልጥ ኣሎና። እዚ ሓድሽ ሰብ ሓድሽ ነገር ክፈልጥ እዩ፣ ዘይፈልጦ ክፈልጥ እዩ። ስለዚ ሃይ ኢልካ ምጅማር እውን ጠቓሚ እዩ ሓደ ግዜ። ግን እቲ ሃዋሁ ናይቲ ጋሻ ብዛዕባ እቲ ውድብ እሱ ዝነበሮ ኣብ ናይ ውሳነ ቦታ ኣብኡ ስለ ዝነበረ ከዓ ከምዚኦም ዝኣመሰሉ ሰባት ትረኽቦም እንከለኻ ክትሓቶም ትደሊ ኢኻ። ምክንያቱ ብዙሕ ነገራት ኣሎ ዘይተፃረየ ደሮታት ዘለዎ ክሊር ንክትገብሮ ሕራኻት ዘለዎ ኣሎ። ንኣብነት ኣነ ይሓቶም ከለኹ እዛ 20 ጁን ናይ መዓልቲ ስውኣት ትብል ዘላ እንታይ እዩ ምክንያታ? እንታይ እቲ ኢቨንት ናታ ወይ እቲ ኣብዛ መዓልቲ እዚኣ እንታይ ተረኺቡ ምስ በልኩ፣ ቅድሚ ሕጂ ሓትት ነይረ። ገሊኣቶም እሱ ዝኣተዋላ እዚኣ ዕለት እዚኣ ዝበሉን ኣለዉ። እሶም ከዓ ምስ ህዝባዊ ግንባር ዝነበሩ እዮም ከምዚ ዝበሉኒ ንዓይ ማለት እዩ። ገሊኣቶም ይብሉ ከዓ ገለ ሓንቲ ውግእ ከዓ ምስኡ ዘተኣሳስርዋ። እሱ ግን ሎሚ ሕጂ ከም ሓላፊ ኣብ መሪሕነት ከም ዝነበረ ኣባል ናይታ ሕብእቲ ሰልፊ ወይ ዲሲዥን ሜከር እዩ ነይሩ ወይ ካብቶም 13 ወይ ኣራውንድ ሳምዌር ዜር። ኖ፣ እዚኣ ብሃንደበት ዝመፀት እያ ኢሉካ። እዛ 20 መዓልቲ እዚኣ ምንም ምክንያት የብላን ኢሉካ። ምስ ዝኾነ ኣይተተኣሳስርዋ እዩ፣ ኣይትተኣሳሰርን እያ ኢሉ። ብሃንደበት ዝመፀ 20 ጁን፣ 20 ጁን ተባሂላ እዩ። ምናልባት እቲ ዝገበራ ፈልጣ ማለት እዩ። በይኑ ገይርዋ፣ ተኣኪቦም እዮም ወሲማ፣ በይኑ ወሲንዋ፣ እቲ ፓርቲ ኣይሓተትናዮን እዚታት። ስለዚ ክፉት ስለ ዝነበረ ቱ ሰርቴን ኤክስቴንት ክብል እታ ምሸት ቁሩብ ክፍቲ ነይራ ናይ ውድብ ገለ ስለ ዝበነ በቲ ሕቶ ናይ ማንካዕ እንታይ ነይሩ ይኸውን? እሶም እንተዝፀንሑ እዚ ሰብ እዚ ቀልጢፉ